እንሆ ንበረከት ካብ ጆይ ሄር ኮሌክሽን፣ ናይ ምሩጽ ዝተመርጸ ኣብ ሓደ ቤት በብዓይነቱ ሰብ ሰርሖ ጸጉርሲ እንክትሪኦ ዘደስት እናሓደረ ዝምስጥ ቤትክን እዩ። ሕርያ ድማ ናትክን። ብሸነን ክንጅምር። ኣቤት ክጽብቕ ከጸብቐላ። ለካ ሸነነነነነን። ሻሎም ንሰላም ዝዕድም ንመርዓ ዘቐድም ሃገር ኩለን ዝሓርይኦ ደቂ ሃገር። መለይ ኣንታ ሓላፍ መንገዲ እንተርኢኻያ መለይ ሰላም በለለይ ወይ ኣጋጣሚ። ዛውያ ናይ ቀዳሞትና ቅያ ናይ ዘመንና ማሕለፍያ። ዛራ ዝዛሪ ማይዶ ወይስ ዛራ መዐደኒ ወርቅና? ሳሊና ምልክት ሃብቲ ጨውና ሕላገት መኸተና። ሓረግ ኣቤት ኣቤት ከጸብቐላ። ለካ እንዶ ሓረግ ተባሂሉ ብልክዕ ሽኮሪና ንዓመታ መዓር። ብዘይካዚ ድሽ መጸውዒ ዝሓዘ ናይ ዘመንና ጸጉሪ ርእሲ ኣለኩም። ጆይ ብሬድ፣ ዱባይ ብሬድ። ብትርሲ ጓይላ ሰምሃር ክትከላ ብመሬት ብባሕሪ መእተዊ ተሓሪ ጭብጥ ንጥዋለ ድቕድቕ ርእሲ ምድሪ ዓጋት ዘይብልካ ንኹሉ ተኣሊ ፈንቅል ኢሎምኻየ ፈንቅል ኣባ ዳህሪ። ሰላም ኣብ ኩሉ ኩርናዓት ናይ ዓለም ብምዃን መደባትና ትከታተሉ ዘለኹም ፍቱዋት ተዓዘብትና ከመይ ኣለኹም? እዚ ህድሞና ነባሪት እዩ። ሎማዓንቲ ምሳይ በይነይ ኣይኮንኩን እዚ መደብ እዚ ከካይዶ። ከምዚ ትሪእዋ ዘለኹም ዮናን ሓፍተይ እያ ምሳይ ዘላ። ዮናን ከምቲ ኩላትኩም ትፈልጥዋ ኣብ ኤረ ቲቪ ብተኸታታሊ ዝቐርብ ዝነበረ መኣዲ ስነ ጥበብ ብግጥሚ ብመራሒት መደብ ጋዜጠኛ ትሰርሕ ዝነበረት እያ። ኣብዚ ግዜ እዚ እውን ኣብ ንጡፍ ስራሕ እያ ዘላ። ኣብ ናይ ገጠራዊ ትረኻ ትነጥፍ ኣላ። ኣብ ተዋስኦታት እውን ሰናፍ ኣይኮነትን። ዮናን ሓፍተይ እንቋዕ ደሓን መጻኺ። የቐንየለይ ሄሎ ሓፍተይ፣ ኣነ ኸኣ ኣዝየ እየ ደመስግን ንዝተገብረለይ ዕድመ ኸኣ ብጣዕሚ እየ ደመስግን። ዘለናዮ ቅንያት፣ ቅንያት እቲ በሪ ናይ ናጽነት ዝኸፈተ ቅንያት ፈንቅል እዩ ዝኸበርኩም ተዓዘብቲ። ንሎሚ እምበኣር ንዕኡ ዝድህስስ መደባት ኢና ሒዝናልኩም ክንቀርብ። መደብና ፈሊሙ ክሳብ ዝዛዝም ክትከታተሉና ኸኣ ብኽብሪ ንዕድም። ሎሚ ከምዚ ዮኒ ክትብሎ ዝጸንሐት ተሪር መሰረት ንዘላቒ ምዕባለ ኣብ ትሕቲ ዝብል ቴማ ዝካየድ ዘሎ ዝኽሪ ምሕራር ባጽዕን ከምኡ እውን ቅያ ናይ ፈንቅልን ምርኩስ ብምግባር ሓደ ዓቢ መደብ ወይ ከዓ ፍሉይ መደብ ኢና ሒዝናልኩም ቀሪብና ዘለና። ዘለናዮ ከባቢ፣ ከባቢ ሰምበል እዩ። ስለዚ ናብ ሓደ ቦታ ሒዝናኩም ክንከይድ ኢና። ንድሕሪት ምልስ ኢልኩም ዝኽርኩም እትሐድስሉ ቦታ ክንወስደኩም ኢና። ዮኒየ፣ ከመይ እሞ ተበጊስና ዲና ንከይድ? ተበጊስና ኢና። ከምዚ ኣቐዲመ ክነግረኩም ዝጸናሕኩ፣ ፈንቅል በሪ ናይ ናጽነት ዝኸፈተ፣ ነጥቦ መቐይሮ ህይወት ናይ ገድሊ ኤርትራ ዝነበረ እዩ። ንሎሚ እምበኣር ኣብቲ ፍጻመ ዝነበሩ ሰባት፣ እቲ ኩነታት ዘጋጠሞም ሰባት ብወግዒ ከዕልሉና እዮም። ብዝያዳ ምስቶም ሰባት ከነራኽበኩም ኢና። ናብቲ መደብ። ብትርሲ ጓይላ ሰምሃር ክትከላ ብመሬት ብባሕሪ መእተዊ ተሓሪ። በጺሕና ኢና። ኣብዚኣ እያ መስለኒ እታ ገዛ። ፍቱዋት ተኸታተልትና፣ ናብ መንበሪ ቤት ናይቲ ጋሻ መጺና ኣለና። ናብ ሰምበል ኢና መጺና ዘለና። ከም ትርእይዎ ዘለኹም፣ ሰምበል ኣዝዩ ውቁብ ገዛውቲ እዩ። ደቂ ሰምበል ከኣ ኣለኹም ዶ? ትዕዘቡና ኣለኹም ዶ? ከም ትርእይዎ ዘለኹም፣ እዛ ኬክ ናይ ወትሩ ተሓጋጋዚትና፣ ገብረትንሳኤ ፓስቸርያ፣ ብፍላይ ከኣ ሰሚራ የማነ እያ ኣዳልያትልና ዘላ። ናይ ምንታይ ምዃና ኣይንሕብረኩም ኢና። ኣብቲ ገዛ ምስ ኣተና ናይ ምንታይ ምዃና ክንነግረኩም ኢና። ተኸታተሉ። ሰላም ሰብ ቤት፣ ከመይ ውዒልኩም? ኣለኹም ዶ? ሰላም። ከመይ ቀኒኹም? ከመይ ኣለኹም? ጽቡቓት። ከመይ ኣለኹም? ደሓን ዶ? ሰዓምና ባሽ። ሰላም በላ ኣሚና። ሰላም ሽኮር። ኣሚና። ደሓን። ሰላም በላ ኣሚ። ሰላም በላ። እምበኣርከስ ዝኸበርኩም ተዓዘብቲ፣ ከምዚ ኣቐዲምና ክንነግረኩም ዝጸናሕና፣ ኣብቲ ቤት በጺሕና ኣለና። ብዝተፈላለየ እንግዶት ገይሮም እዮም ተቐቢሎምና ዘለዉ። ኣዚና ኢና ነመስግን ከምዚ ጌርኩም ዝተቐበልኩምና። የቐንየልና። የቐንየልና። ፍቱዋት ተኸታተልትና፣ ከምዚ ትርእዩና ዘለኹም ናብ ስድራ ቤት ተስፋይ ኣብርሃም ምስ ክብርቲ በዓልቲ ቤቱ ተበርህ ምሕረተኣብ ኢና መጺና ዘለና። ከምዚ ገይሮም ስለ ዝተቐበልኩምና፣ ነዚ ፍሕሹው ኣቀባብላኹም ብጣዕሚ ኢና ነመስግነኩም። ከመይ ኣለኹም መጀመርታ? ብጣዕሚ ጽቡቕ፣ ጽቡቕ ከምዚ ኢልኩም ምጻኹም ብጣዕሚ ኢና ነመስግነኩም። 34 ዓመት ንድሕሪት ተመሊስና ኢና ከነዕልል። ነዛ ናይ ሎሚ ህሞት ክትሪኣ ከለኻ ምስዞም ምንጭዋት ደቅኻ ናይ ብሓቂ ከምዚ ተኣምራዊ ዝኾነ ነገር እዩ። ህይወት ከኣ ኣብ ጉዕዞኣ ብዙሕ ነገራት ከም ተርእየካ እዩ ዝገልጽ እዚ ዘለኹሞ ሃዋህው። ኩሉ ግዜ ኣብ ኣእምሮ ናይ ሰባት ትመጽእ ኣላ ፈንቅል ክለዓል ከሎ፣ ኣብ ኤር ቲቪ ንከታተሎ ሓንቲ ኣብ ናይ ቅብጸት ሞመንት ዘላ። ኣነ ክሪኣ ከለኹ ሄሎ ኣይክእልን እየ፣ ብጣዕሚ እየ ኢሞሽናል ዝኸውን እታ ሞመንት። ብጣዕሚ። ብጣዕሚ እያ ትገርመኒ እታ ኩነታት። እቲ ደብዳብ ናይ ነፋሪት፣ እቲ ሽዑ ዝነበረ ትኪ፣ ምሽ ኣብ ቦታኻ ኣቲኻ ኢኻ ትሪኦ። እቲ ኩነታት ናይቶም ቆልዑ ዓብዮም እሲ ኣበይ ኣለዉ ኢልካ ኢኻ ኩሉ ግዜ ነብስኻ ትሓታ። ኩነታት ናይ ቅብጸት ክትረአ ከላ ወይ እታ ስእሊ ኣብ ኣእምሮኻ ክትመጸካ ከላ ንዓ ይህልው ዶ ኢኻ ትብል? ይህልው ዶ ምኽንያቱ ብህይወት እቲ ኢልካ ኢኻ ኩነታት ትሓትት። መሪር ስለ ዝነበረ፣ ኣስካሕካሒ ካብ ኩሉ ስለ ኣነ እቶም ዝነበረ። ክልተ ቆልዑ ብጣዕሚ። ኣይርስዑን እዮም፣ ካብ ኣእምሮይ ከኣ ኣይወጹን እዮም። ፈንቅል ወይ ከኣ እታ ናይ ቅብጸት ስእሊ ክትመጽእ ከላ ዝያዳ ንሶም እዮም ዝረኣዩኻ። ጎሊሖም ኣብ ኣእምሮኻ ወይ ከኣ ኣብ ቅድሚ ዓይንኻ መጺኦም ዝረኣዩኻ። ብድሕሪኡ ዝመጽእ እውን ናይ ኩሉ ሰብ ሓሳብ ኣበይ ይህልው ይኾኑ እዩ ዝብል። ዓብዮም ዶ ኣበይ ደረጃ በጺሖም ይኾኑ እዩ ዝኸውን እሞ፣ ነዚ ሕቶ እዚ ንምምላስ ናብ ኣቶ ተስፋይ ኣብርሃም ቤት ኢና መጺና ዘለና። ፍቱዋት ተኸታተልትና፣ ክሳብ መጠረሽታ መደብና ምሳና ጽንሑ። ብትርሲ ጓይላ ሰምሃር ክትከላ ብመሬት ብባሕሪ መእተዊት ሓሪ። ፍቓደኛ ዲኻ ነቲ ሕቶ ክትምልሰልና ኣቶ ተስፋይ? ፍቓደኛ እየ። እስከ ነቲ ኣጋጣሚ ብኸመይ ኢኻ ትዝክራ ግለጸለይ። እታ መዓልቲ፣ እታ ኣጋጣሚ ሲ ሃንደበታዊት እያ፣ እታ ፍጻሜ፣ እታ ናይ ቅብጸት ማለት እዩ። ከም ሰብ ኣብቲ ሰዓትስ ከምኡ ዓይነት ብዙሕ ሲ ኣይንብሎን ኢና ነርና፣ ንሕና ኣይንፈልጦን ኢና። ግን ከም ርድኢት ናትና ዝኾነ ዝዛረብ ሰብ ሲ እቲ ትምህርቲ ዝሽዑ ዝነበረ ብኣምሓርኛ እዩ። ዝዛረብ ሰብ ኣብ ብሎኮ ስለ ዝነበረ ገዛና ከዓ ኩሉ ሰብ ኣብ ብሎኮ እዩ። ኣምሓሩ ጥራሕ እዮም ዝመፁ፣ ባራት ነይሩ ገለ። እሱ እዮም ዘዕልሉ፣ ብኣምሓርኛ እዮም ዝዛረቡ። ንሕና ከዓ ትግርኛ ኢና ክንዛረቡ፣ ኣይንሰማማዕን ኣብ ቋንቋ ማለት እዩ። ሕጂ ብዝኾነ ኣብ መግዛእቲ ከም ዝነበርካ ርዳእካ። ሽዑ እቲ ኩነታት ክጅምር ከሎ ከዓ ምቅይያር መፂኡ፣ ኣብቲ ናይ ሰማንያታት ገለ መለስ መወዳእታ ማለት እዩ። ጸቕጢ ገለ ዘረባ ብዙሕ ክሳይ ምትልላኽ ገለ እንታይ እዮም ኮይኖም ገለ ንብል ነርና። ደሓን ስቕ በሉ ገለ ብሉና ወለዲ ማለት እዩ። እሶም እዮም ዝፈልጥዎ፣ ንሕና ግን ኣይርዳእናን። ዝኾነ ነገር ከም ዘሎ ጥራሕ እዎ። እንታይ እዮም ኮይኖም ጥራሕ ኢኻ ትብል ንስኻ። ብዝኾነ ግን ኩነታት ኩሉ ምስ ረኣየ 90 ኮይኑ ማለት እዩ። ባጽዕ ክትተሓዝ ኮላ ሽዑ ንሕና ኣብ ገዛና ኢና ኣሕሊፍናዮ ኩሉ እቲ ኩነታት ናይ ብሎኮ ማለት እዩ። ኣብ ሓንቲ ካንሸሎ ሲ ሰለስተ ስድራ ቤት ኢና ነርና። ሕጂ ሰለስተ ስድራ ቤት፣ እቶም ሓደ ስድራ ቤት ገዲፎምና ወፂኦም ማለት እዩ። እቶም ክልተ ስድራ ቤት ግን ኣብ ገዛ ኣለና። ሕጂ እቶም ጎረቤትና እቶም ሓደ እንታይ ይብሉና፣ ውሽጢ ባጽዕ ክንኣቱ ንደሊ እሞ ከም ናይ 77 ክምለሱ እዮም ገለ። ኣይቱም ሰባት ንውሽጢ ኣቲኹም ርበብያ ኮንኩም ኣብ ትሕቲ መሬት ኮንኩም እታ ጥይት ንዓኻ ኢላ ተሰርሐት ኣይትተርፈካን እያ። ስለዚ ኣብዚኣ ኮይንና ነሕልፋ እያ። 77 ሲ ከምዚ ክምለሱ እዮም ዝብል ኣምር ስለ ዝነበሮ እዮም ንሶም እቶም ሰብኣይ ስለ ኣፍልጦ ዝነበሮ እዮም ከምኡ ዝብሉ ዘለዉ ማለት ሰዓት። ንሕና ግን ንፈልጦ ነገር የብልና። ብዝኾነ ግን ኣብቲ ገዛና ብሎኮ ስለ ዝነበረ ንውሽጢ ባጽዕ ክንኣቱ ኣይከኣልናን ማለት እዩ። ናይቲ ሰብኣይ ዘረባ ኮፍ ኢልና ኣብ ገዛ ኢና ነሕልፎ። ድሓር ኣብታ ናይ መወዳእታ ሰዓት ኦራል ነይራ ሬሳ ዝተፃዓነት ኣብ እንታይ ባላ ኣጂብ ኣብኡ ኮይና ትኩስ ነይራ ናይ ደርጊያ ማለት ናይ ኣምሓሩ። ሕጂ ንዓ እሳ መወዳእታ ምስ ቀረቡ እታ ሃዲማ ንውሽጢ ባጽዕ ክትኣቱ ንዓኣ ከርክቡ ክብሉ ካብ ገዛውትና ትሕት ዝበለ ገዛ ንዓ ዝሰደርዎ ተወንጫፍስ ትሕት ዝበለ ካብ ገዛውትና እታ ገዛ ሃሪሞም ጫፍ። ሕጂ ከማን ኣብኡ ገዛ ኮይኖም ክሕልፍዎ ዝሓሰቡ ተሃሪሞም። ሕጂ ንሶም ተሃሪሞም ምስ ደሞም ክወፁ ከለዉ ንሕና ዳሕራይ ካልኣይ ግዜ ምስኦም ክንብገስ። ኣቱም ሰባት ናበይ ኢኹም ንስኹም? ይብሉና እንደገና እዞም ሰብኣይ። ኢና ኮፍ ኢልና ኣብታ ገዛ ማለት። ስድራ ቤት ነይሮም ድዮም ምሳኻ? ስድራ ኩላትና። ነይርኩም ኢኹም ኩላትኩም? ስድራ ኢና ነይርና። ሕጂ ኢልና ኮፍ ኢልና ኣብ ገዛ። ሽዑ እቶም ስድራ ኣትዮም ማለት እዩ ንውሽጢ ባጽዕ። ክበጽሑ ከማን ኣይመስለንን። ጠዋለት እንተበጺሖም ጠዋለት እያ ዋላ ሓንቲ። እታ ግዜ ነበረት። ሽዑ ንሽዑ ተጋደልቲ ከዓ ኣትዮም። ሕጂ ድምፂ ጫው ጫው ገለ ብሉ፣ እንታይ ደኣ ገለ፣ ማማ ወፂያ ዕልል ገለ ትብል። እንታይ ደኣ ኮስ ብረት ገለ ዝዓጠቑ? ማማ እንታይ ደኣ እዮም ብረት ዝዓጠቑ? እንታይ ኣነ ሸዋላ ስለ ዝነበርኩ ሰላሕ ከምዚ ወዲ ክንደይ ዓመት ነርካ ሽዑ? ወዲ 13፣ 12 ዓመት ግን፣ ዕሞ ዝበለ ፍቶ ይነበረና። ናይ ዘጋ ሕጂ ብልሕ ዝበል ሰብ ግን ሓንቲ ክታይ ኣይኮና። ሕጂ ኣብታ ኻስ ኣምሓሩ ኣብቲ ደገ ገዛና ዝወደቑ ገለ ነይሮም ሽዑ። ሽዑ ኣትዮም ማዘር ከኣ ክሳይ ኣውፅያ፣ እዚ ጀሪካናት ኣውፅያ ማይ ገለ ሂባቶም ተቐቢልና። ሽዑ ሰዓት 9፣ 11 ገለ ከረፋድ ነይሩ። ሽዑ ኣትዮም ማይ ገለ ሰትዮም ኣልዮም። ቅድሜና በዚ ፊት ደሎ ገዛውትናስ ትሽዓተ ኮና ፖላሶ ነይረን። ሕጂ እቲ ቅድሜና ገዛውቲ ከኣ ንሱ እንጂ ንጥዋለት ፊት ንፊት ብድሕሬና ናትና ገዛውትና ሕጂ ፖላሶ ዝኾኑ ትሕቲ እዩ ማለት እዩ። ኣብ መንጎና ጽርግያ ኣሎ። ሕጂ በታ ጓል ናቲ መወዳእታ ዓባይ ገረብ ኣላ፣ ብኣኣ ከኣ ከፋት እያ ንጥዋለት ንጽር እያ ትርኢ። እቲ ታንኪ ብኡ ዓሺጎም እቲ ኣዛዚ ብኡ ዝነበረት ምጽእ ኢሉ፣ ታንኪ በዚ ስለ ዘላሲ ተወንጫፍ ንዓ ክብሉ ክትኩሱ ከይሃርምኹም እሞ ካብ ገዛ ወጺኹምስ ብኻንሸሎ ኩኑ ኢሉና። ክንደይ ኣባላት ስድራ ቤት ነርኩም ሽዑ? ሽዑ ንሕና ሰለስተ፣ ንሕና ኣርባዕተ ማለት እዩ። እወ፣ እቶም ኣሕዋት ምስ ኣቦና ኣደን ሽዱሽተ ኣባላት ነርኩም። እቲ ዓቢ ሓወይ ገድሊ ወፂኡ ሽዑ ቅድሜና ማለት እዩ። 90 ደቂ ባጽዕ 90 ወፂኡ ነይሩ፣ ሽዑ 90 ወፂኡ ማለት እዩ። ንሕና ግን ኣብታ ገዛ ንሕና ኣርባዕተ፣ ኣዴና ሓምሸትና ማለት እዩ። ኣቦና ኣይነበረን ምሳና፣ ጥበቃ ስለ ዝነበረ ኣይነበረን ምሳና። ሕጂ ምስ ኣበሉ እንታይ ይብላ ከምኡ ምስ በለና፣ ሕራይ ኢልና ካንሸሎ ኮፍ ኢልና፣ ሕራይ ጽልግልግ ምስ በለ ሰዓት 6 ገለ መለ ምስ ኮነ፣ ንዑ በሉ ውጹ፣ ሕጂ ጸልሚትልኩም፣ ነፋሪት እውን ኣይትመጸኩምን እያ፣ ውጹ ገለ ኢሉና ሽዑ። ሽዑ ጸላም ተጎልቢብና፣ እታ ንኩሉ ሕጂ መቓብር ሓርበኛታት ዘላ፣ ኣብታ ጎና ቢንቶ ኣላ፣ ኣብኣ ኮፍ ኢልና፣ ጽዑቕ ኣግራብ ነይሩ ሽዑ፣ ጫካ ነይሩ። ኣብኣ ኮፍ ኢልና፣ ኣብኣ ኮይንና ኣሕሊፍናዮ ማለት እዩ። ሽዑ ባጽዕ ኣይተታሓዘትን፣ ድሕሪ ሰለስተ ኣርባዕተ መዓልቲ እያ ተታሒዛ፣ ውሽጢ ባጽዕ ዕዳጋ ዝጠዋለትን ከምኡ እዩ ተታሒዙ ድሕሪ ግዜ። ሕጂ ከምኡ ምስ ተታሓዘ፣ ሽዑ እቲ ህዝቢ መጺኡ። ንሕና ግን ምሸት ምሸት ንኣቱ ነይርና፣ መግብና ገለ እውን ስንክት እንጀራ ገለ ሰንኪትና፣ ብእዋኑ ካብ ምሸቱ ከዓ ሽዑ ሽዑ ከዓ ንምለስ። ካብ ደብዳብ ንምህዳም እዩ። ንምህዳም፣ እዋ፣ ኣብኡ ንውዕል ነይርና፣ እቲ ደጎል፣ እቲ እንኩሉ። ኣብኡ ኢና ንውዕል ነይርና። ዳሕራይ ደሓን ኮይኑ ህዝቢ ባጽዕ፣ ውሽጢ ባጽዕን ጠዋለትን ወጺኡ፣ ኩሉ ኮፍ ምስ በለ፣ ዳሕራይ ከም ብሓድሽ ኢና ተመሊስና፣ ህዝቢ ባጽዕ ኩላትና ገዛና ኣቲና ማለት እዩ። ገዛና ኣቲና ኮፍ ኢልና፣ ሽዑ ደሓን ኮይኑ ተረጋጊኡ ተባሂሉ፣ ሰራሕተኛ ስራሕ ሰዓት 6 ወፍሩ ማለት ናይ መንግስቲ ሰራሕተኛ ማለት እዩ። ሰዓት 6 ወፍሩ፣ ካልእ ሰብ ድሕሪ ሰዓት 6 ክንቀሳቐስ ማለት እዩ። ሕጂ ቢንቶ ኣለዋ ኣብቲ ብሎኮ፣ ኣርባዕተ ቢንቶ ኣለዋ። ሕጂ እቲ ኣርባዕተ ቢንቶ ምስቲ እንዳ ኮርያ ሕጂ ተሰሪሕዎ ዘሎ ግራት ነይሩ፣ ናይ ሴልና፣ ናይ ጨው፣ ናይ ማይ። ምስኡ እዩ ዝራኸብ ነይሩ፣ ብኡ እዩ ዝሓልፍ ነይሩ። ሕጂ ተዓጽዩ ምስቲ ክስታይ፣ ምስቲ ግዜ ምንዋሕ ጠጠው ስለ ዝበለ፣ ህዝቢ እቶም ገዛውትና ብሎኮ ኣብኡ ኢና ንዕቀብ ነርና። ኣብኡ ንውዕል ነርና። ምሸት ሰዓት 6 ንወጽእ። ንግሆ ሰዓት 6 ከዓ ንኣቱ። ስለምንታይ ኢኹም ትመላለሱ ነርኩም? ካብቲ ደብዳብ ንምድሓን ድዩ? እንታይ እዩ ነይሩ እቲ ዕላማ? ካብቲ ደብዳብ፣ ምክንያቱ እቲ ኩነታት እዚ ተወዲኡ እዩ። ሓንቲ ደርጊ ይፍክር ኣብል ስለ ዝነበረ ሰዓት፣ ነፈርቲ ብጻዕቂ ስለ ዝመላለሳ ነበራ፣ ርዱእ ነገር እዩ። ስለ ዘቐበጻስ ሓደ ነገር ንክገብር ምዃኑ ብኸምኡ ኢና ንሕና ኣብ መዋዕልቲ፣ ኣብ ቀትርስ መዋዕሊ ድለዩ ወይ ከዓ መዋዕሊ ኣብ ከውሊ ድለዩ። ከውሊ ዘለዎ ቦታስ ክትውዕሉ ኣለኩም ገለ ተባሂልና። ንክንደይ መዓልታት ኾን ከምኡ ትገብሩ ነርኩም? ነዊሕ ጌርና፣ ውሑድ እኮ ኣይገበርና፣ ናብኡ ኣብቲ ቢንቶሲ ነዊሕና ጌርና፣ ንኣቱ ንወፅእ። ዳሕራይ ሽዑ ሓደ መዓልቲ ላምባ ገለ ሪጋ ተባሂሉ ሲ፣ ላምባ ሪጋ ጌርና ኣብታ ብሎኮ። ሕጂ ንሕና ኣብቲ ብሎኮ ኢና ንውዕል ኩላትና፣ ከምዚ ሲልና ናይ ነገር ቆልዑ ገሌና ከዓ ሽጋራ ገለ ንሽቅል ኔርና። ሕጂ ኮፍ ኢልና፣ ኣብኣ ኮፍ ኢልና እታ ብሎኮ ሕጂ እቲ ገዛውቲ ቅርጹ ቀይሩ ፈሪሱ እምበር ፍሉጥ ነይሩ። ኮፍ ኢልና ኣብኡ ላምባ ሪጋ ነይሩ፣ ሰራሕተኛ ከዓ ሰርቪስ ጽበዩ መሲዩ ነይሩ። 6 ገለ ከባቢ ነይሩ። ሕጂ ኮፍ ኢልና ኣርጋት ሰለስተ ክልተ ኣዕሩኽቲ ነይሮም ምሳይ፣ ማሃዲርን ሳንድሮን ዝበሃሉ። ኮፍ ኢልና ልክዕ እታ እንዳ ቺፍ ትበሃል ማእከል ብሎኮ ነይራ ባር። ሕጂ ልክዕ ኩርናዕ ከምዚኣ እያ። እዚኣ ከምዚኣ ኩርናዕ ኣብዚኣ። ሕጂ ኣቦይ ጸጋይ ዝበሃል በዛ ቅድሚት ኩርናዕ ነይሮም። ንሕና ኸዓ በዚኣ ሪጋ እዚኣ ጽርግያ። ሕጂ እታ እንዳ ቺፍ ከምዚ ኢልካ ምስ መጻኻ ቁሩብ ከምዚ እትው ኢላስ ከምዚ ዝበለት ኣላ፣ ከምዚ እትው ዝበለት ኣላ፣ ሓጎፍ ዓይነት ገዛ ኣላ። ሕጂ ተጸጊዕና እንዳሰማዕናዮም እቶም ሰብኣይ እንታይ ይብሉ? ስቴካ ሽጋራ ገዚኦም ሲጨቃጨቁ ምስ በዓል ሽጋራ። ቅርሺ ኣረጊት ሂብኩም ንብሎም። ዋ፣ እሞ ኣነ ተቐቢለያ እንተተቐበለኒ እምበር ካብ ብሎ ስንኳ። ሕጂ እታ ኩርናዕ እታ ናይ ክስታይ ትረአ ከላ ኣብ ኣሎ እቲ ሰብኣይ ኮፍ ኢሉ ከምዚ ይንቀሳቐስ ኣብ ሰብ። ሕጂ ከምኡ ክብሎ ከሎስ እንደ ንሕና መጺና ሰለስቲና ንሰምዖ። ሕጂ እንታይ ይብለና ሰብኣይ? ኪዱ እታ ነፋሪት ከይትመጽእ ገለ ይብለና። ሰንቢድና። ሽዑ ከምኡ ምስ በለና መጺና ልክዕ ከምዛ ዝብለኩም ዘለኹ በዛ ከውሊ በዚኣ ነይርና። ሳንድሮ ማሃዲር ሽዑ ካባይ ፍልይ ኢሎም ናብኡ ከይዶም። ኣነ እታ ዘለኹዋ ኣይከድኩን ካብኡ። ሽዑ ልክዕ ከምታ ዝበላ ናይ 0 ሰዓት ማለት እዩ። እቲ ገዛና ኸዓ ኣብቲ ቢንቶ ውዒለን ጸባ ነይሮም ካብ በዓል እዚ ሕንጥብሎ ገለ ዝመጹ፣ ሓሊብ እናበሉ ዝዘሩ። መጺኡ ዓሚልና ነይሩ እድሪስ ዝበሃል፣ ካብኡ ጸባ፣ ጸባ መጺኡ ገለ ኢለን ሽዑ ጸባ ገዛ ወጺአን፣ ቢንቶ ውዒለን ተሓቢአን። ኩለን ገዛውትና ወጺአን። ክንደይ ነይሩ ሰዓት ብትኽክል? 6:15 ገለ ኾነ። መሬት ደሓን ኣሎ ኢሎም እዮም በቃ፣ እወ፣ ደሓን ኣሎ ተባሂሉ እዩ ወጺኡ። ሰራሕተኛ ኸዓ ሰርቪስ ትበሎ እኮ ክወፍር ኣብኡ። ላምባ ኸዓ ኣሪጋ ኣሎ ሰብ ኣብኡ። ወቲ ንብሩር ንጥፈታቱስ የካይድ ነይሩ እዩ። በቃ፣ እወ፣ ሽዑ 6 ተኾይናስ በቃ ስኢልካ ሰው ዛሕዛሕ ትብል። ጸልም ስለ ዝብል ዝበሃል፣ ብልምዲ ከምኡ ስለ ኣይትሓስቦን ኢኻ፣ እወ። እዚ ሽዑ እቶም ዝሰምዑ ኣብ በዛ እታ እንዳ ላምባ ዝነበሩ ሰሚዕና እዮም ዝብሉ። ገሊኦም ዘሊሎም፣ እወ፣ ዘሊሎም እታ ቢንቶ ኣንዳ እታ ላምባ ብሎኮ ዘሊሎም ናብታ ቢንቶ ክኣትዉ፣ ገሊኦም ካብታ ወሰን ከምዚ ከምዚ ክብሉ እቲ ቅድሚ እቲ ቦምብ ምትኳሱ ንፋስ፣ ብርቱዕ ንፋስ ዘሎ ገሊኡ ኣጽዲፍዎም እቲ ቡምባ ገለ ዕድል ዝገብሩ ማለት እዩ። እዚ ብባሕሪ ስለ ዝመጸት መብዛሕትኡ ሰብ ኣይሰማዕን። ኣነ ኣጋጣሚ ብኣ ጥራሕ ስለ ጠጠው ዝበልኩ እታ ዕድል እዚኣ ኮይና ማለት ናተይ። እቶም ምሳይ ነበሩ ሽዑ ምስ ተኮሰት ክልተ እዩ ኣቢሎም። እዚ ገዛና ወፂና ኣለዋ፣ ኣብ ገዛ ኣለዋ። ገዛውትና ኩለን ብሓፂር ማለት እዩ። ሕጂ እታ ከምዚ ባሕሪ መፅያ ከምዚ ኢላ ባሕሪ ትምለስ ነበረት፣ ተፀረ ነፈርቲ ከይሃርማ። ሕጂ እታ ሓንቲ ቡምባ ኣብታ ኣነን ኣቦይን ዘለናዮ ብሎኮ እዩ ዓሊባ። እታ ሓንቲ ቡምባ ከዓ ኳንሸሎና ዓሊባ ማለት እዩ። ሽዑ ኣነ ይርዳእኒ፣ ካብዚ ከመይ ኢለ ወፂአ ካብዚ ከውሊ እንድዒ ይርዳእኒ፣ ናብቲ ከምቲ ጎልጎል ተደርብየ ማለት እዩ። ዳሕራይ እንታይ ኢኻ ተሃሪምካ? ዳሕራይ ከም ወላ ሓንቲ ሽዑ ይርዳእኒ፣ ወላ ሓንቲ መሃረምቲ ከም ዝነበረን ወላ ሓንቲ ቃንዛ የለን፣ ወላ ሓንቲ የለን። ስንባደ ከ ኣሎ? ስንባደ ኣሎ። ሕጂ ከምዚ ሃሰስ ገለ ርእሰይ ከምዚ ኢለስ ወላ ሓንቲ ደሪቑ ትራሕ ርእሰይ። ሕጂ ጻዕዳ ማልያ ገይረ ነይረ ሽዑ። ትስ ክትስ ተበልኩስ ከምዚ ድምፂ ገለ በርቲዑ። ተጠመትኩ ከዓ ጸልማት። ተመሊሰ ከዓ እንደገና ስኢለ ኣጽቂጠ ኣብቲ ዝነበርኩ ደቂሰ። ዳሕራይ ቁሩብ ምስ በርሀ ጫቕጫቕ ናይ ሰብ ጥራሕ ኣፉ ክቃሳቐስ ኢኻ ትሪኦ። ሽዑ ሰዓት 2 እዩ ተዓጽዩ። ሕጂ ተስየ ክኸይድ ተበልኩስ እቶም ኣዕሩኽተይ ምሳይ ነበሩስ ኣብኡ ተሃሪሞም ወዲቖም እምኒ ጸቒጥዎም። ሕጂ ኣነ ሰዓት ክገብሮ ዘለኒ ንገዛ ንምኻድ ጥራሕ፣ ገዛ ከም ዝኸዳ ስለ ዝፈልጥ ስድራ ንገዛ ክኸይድ ክረድእ እየ ሓሲበ። ዳሕራይ ማሃዲርን ሳንድሮን ተስፋይ ተስፋይ ይብሉኒ። ኣነ ግን ወላ ሓንቲ ክገብሮም ኣይክእልን እየ። ተጸቒጥዎም ነበረ፣ ዓቢ እምኒ ተጸቒጥዎም ነይሩ። ካብኡ ንዖም ተሳጊረዮም ንገዛ እንዳጎየኹ ክኸይድ ኣጋጣሚ ከኣ ማዘር ከኣ ሽዑ ማማ ሽዑ ንሰለማዊት ሓፍተይ ሒዛታ ትመጽእ ጸኒሓ። እንታይ ኢላ ሰለማዊት፣ ስምረት ከ ራህዋ ከ ኢላ። ኣይ ሞይተ ሰናዓ ጥራሕ ገለ ኢላ። ክሬን ክኸይድ ተበልኳስ ኣይትኸይድና ኢላ። ንዓ ጥራሕ ኢላትኒ። ሽዑ ረድኤት ንሓትት ኣብቲ ብሎኮ ኣብቲ ቢንቶ ወንደስ ሆቴል ኮይነ። በቃ ኣጆኻ። ኣብ መጀመርታ ብኸምኡ ኢና ከቢድና እቲ ሕቶ ፍቓደኛ ዲኻ ዝበልናካ፣ ሶሪ። መሪር እዩ እቲ ስቅያት። ኣነ ንባዕለይ ከማን እኮ ደፊረ ርእየያ ከማን ኣይፈልጥን እየ ዳርጋ። ኣነ ንባዕለይ ክስታይ ኣይከውንን እየ። ተነቢቡ ዘይውዳእ ታሪኽ ክወፅእ ስለ ዘለዎ፣ ሰብ ክፈልጦ ስለ ዘለዎ፣ ልብኻ ክንጎድእ ኢልና ኣይኮናን፣ ሶሪ። ፍትዋት ተኸታተልትና፣ ከምዚ ትርእይዎ ዘለኹም ክንቅጽሎ ስለ ዘለና እቲ መደብ እዩ እምበር፣ እቲ ዝኽሪ ኣዝዩ መሪር እዩ። እቲ ዝነበረ ዛንታ እውን ኣሰቃቕን ኣስካሕካሕን ከም ዝነበረ ኩላትና ንፈልጥ ኢና። ግን ዝኽሪ ኮይኑ ጥራሕ ከይተርፍ፣ እቶም ዘለዉ ብህይወት ከለዉ ክጸውዩሉ እውን በቒዖም ስለ ዘለዉ፣ ናይ ግድነት እቲ ታሪኽ ካብኣኹም ክንረኽቦ ስለ ዘለና፣ ግድነት ከነመሓላልፎ ኢና ማለት እዩ። ተነቢቡ ዘይውዳእ ኣስካሕካሒ ታሪኽ ናይ መግዛእቲ ካብ ወለዶ ናብ ወለዶ ንክመሓላለፍ ከም ዘለዎ ተቐቢሩ ንኸይተርፍ ክመሓላለፍ ስለ ዘሎ እዩ እምበር፣ ኣቐዲምና ነታ ሕቶ ፍቓደኛ ዲኻ ዝበልናዮ ኣይኮነን። ንዓኻ ኣብቲ ፍጻሜ ዝነበርካስ ነታ ሓጻር ትርኢት ናይ ቅብጸት ክንቅበር ዲና ትብል ሞመንት፣ ኣነ ብጣዕሚ እያ ኢሞሽናል ትገብረኒ ዝበልኩኻ ኣብ መእተዊ ብኸምኡ እየ። ኣዝዩ ከቢድ እዩ። ሶሪ፣ ግን ክንገር ስለ ዘለዎ እቲ ዛንታ፣ ክዕለል ስለ ዘለዎ ኢና ኣብ መንበሪ ቤትካ ተራኺብና። እስከ ንገንጽሎ እቲ ምዕራፋት፣ እስከ ገለ ንበል ክንብል መጺና። የዕሩኽትኻ ገዲፍካ ናበይ ኢኻ ኣቢልካ? ካብኡ ንገዛ፣ ንዓም ተሳጊሮም ተባዕሩኽተይሲ ንገዛ እየ ከይደ ኣነ። ምክንያቱ ስድራ ኩለን ገዛ ከም ዘለዋ ከም ዝበልናዮ፣ ገዛ ኩለን ስድራስ ካብ ቢንቶ ወፂአንስ ንገዛ ስለ ዝኸዳ፣ ገዛ ከም ዘለዋስ ርዱእ እዩ። ግድን ኣነ ከዓ ክገብሮ ዘለኒ ነገር ከዓ ኣብኡ እዩ ማለት እዩ። ሽዑ መፅየ፣ ኣብታ መንገዲ ከይበፃሕኩ፣ ገዛ ኣይበፃሕኩን፣ ኣብ ፍርቂ መንገዲ ከማን ኣይከድኩን። ኣደይ ሽዑ ንሰለማዊት ጥራሕ ሒዛ እያ መፅያ ፀኒሓ። ሕጂ እታ ምንኣስ ምንኣስ እያ ሰለማዊት። ንዓይ ምናሰይ ስምረት እያ። ስምረትን ራህዋን ከዓ ኣብኡ ገዲፋተን መፅያ ማለት እዩ። ኣብቲ ቢንቶ? ላላ፣ ኣብ ገዛ ኣብ ገዛ። እምበር። ኣብ ገዛ። እሰን ጸባ ገዛ እየን። ጸባ ገዛ እየን ወፅየን ነይረን። ኣዎ። ሕጂ ኣብኡ ገዲፋተን እያ መፅያ። ኣነ ንባዕለይ ሽዑ ስምረትን ራህዋን ከተልኳ፣ ንዓ ጥራሕ ሰን ሞይተን እየን ስብለትን፣ እሞ ክኸይድ ክርእየን ገለ ኢለ። ኖ፣ ኖ፣ ደሓን ንዓናይ ጥራሕ ኢላትኒ። ቢንቶ ኣቲና። ካብ ቢንቶ ሽዑ ወፂና። ወፀና ሽዑ፣ ክትደግም እያ፣ ክትደግም እያ፣ እተው ገለ ኢሎም፣ ሬድዮ FM ገይሮም ግን ሽዑ ጨውይዎን ገለ እንድዮም ነይሮም። ኣበይ ነይሩ መሃረምትኻ ሽዑ እታ መጀመርያ? መሃረምቲ? ኣነ ብዚ ርእሰይ ነይሩ። ክሳብ ሽዑ ወላ ሓንቲ ረሃፅ እዩ ዝመስለኒ ዘሎ እምበር፣ ደም ምዃኑ እኮ ይፈልጦን እዩ ዘለኹ ዝመስለኒ ዝመስል። ምኽንያቱ ሽዑ እኮ ብዚ ገዛ ተሸቒልካ ኢኻ ዘለኻ። ኩሉ በዚ እኮ፣ በዝን በዝን ብድሕሪኡ እኮ መዓት እዩ ዝፈስስ ነይሩ ሽዑ። ግን ረሃፅ ይመስለኒ ዘሎ እቲ ሰዓት። እቲ ቃንዛ ከዓ የለን፣ ምስቲ ድምፂ ገለ መለ ኩሉ ተሓዋዊሱ፣ ወላ ሓንቲ ይነበረ። ዳሕራይ ተሲኡ፣ ካብ ቢንቶ ኣቲናስ፣ ካብ ቢንቶ ሽዑ ከይደን እየን፣ ከይደን ወዲአን ገለ ኢሎም። ተመሊሶም ወፂ፣ ውፁ፣ ውፁ ኢሎምና፣ ወፂና። ሕጂ ምስ ወፃና ልክዕ ኣብታ ቢንቶ ሽዑ፣ በቃ፣ ሃለዋታ ክትፈልጥ ኣይከኣለትን ማዘር። ከምዚ ኢላ ዝርግሕ ኢላ ከሎ ወዲቓ። ንኖኖ ገለ እሞ፣ ወላ ሓንቲ መልሲ ዝበሃል የለ። ሰለሞን ሓፍተይ ከዓ ሕጂ ኣለልዒሎም ወሲዶም፣ ገሊኦም ዝሞቱ ገለ ተልዒሎም ክወስድዎም ገለ፣ ዋ፣ ተስፋ ወይ ክንቅበር ዲና ገለ፣ ናለ ሰለማዊት ሓፍተይ ኣጆኺ ኣይንቕበርን ኢና ገለ ብላ ንሰለማዊት። ካብኡ ሽዑ ምልዓል ኮይኑ መካይን መፅየን ገለ ሓገዝ ንምርካብ ንሕክምና ሲናይ ነይሩ ሽዑ ርእሲ ምድሪ ሕክምና። ካብኡ መካይን ለልዒሎም ከዱ። ኣጋጣሚ ኣብ ሓንቲ መኪና ተሰቒልና ከድና፣ ቶዮታ ፒክኣፕ። ኣብቲ ሲና ግን ዝኾነ እዩ ዘውርደካ፣ ሓደ በቲ፣ ሓደ በቲ፣ ሓደ በቲ ተጠፋፊና። ወላ ኣቦይ እውን ንባዕሉ ከምኡ ተጠፋፊና፣ ኩላትና ኣርባዕቴና ተጠፋፊና። ተጠፋፊና፣ ተደለ ተሽዑ ኣነ ኮለል፣ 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 ኮለል ብል ኣይተሓከምኩን ኣለኹ ክሳብ ሽዑ ኣነ። ሰላም፣ ካብ ምንታይ ነይሩ ማህረምታ? ሰለማዊት ኣብዚ ሰለፋ፣ ኣብዚ የማናይ ሰለፋ፣ ኣብዚ ኢዳ፣ ኣብዚ ምዕጉርታ ክልተ ኣለዋ፣ እዚ ኸዓ ነይሩ። እዚ ሰብ ኣልዒሎም እዮም ወሲዶም ከም ሰብ ዘልዕለካ፣ ሰብ ኣብ ዓቕሚ ይብልካን ክትንቀሳቐስ ሽዑ። ሽዑ ነብስና ደንዚዙ ገለ። ሽዑ ኣልዒሎምና፣ ኣብቲ ሲና ደልየ ደልየ ንሰለማዊት ረኺበያ። ሽዑ ንሰለማዊት ሓኪመያ። ሓኪመዋ ምስ ተሓከመት፣ ሽዑ ናብ ኣቦይ ደልየ ደልየ ኣቦይ ረኺበዮ። ኣቦይ ከዓ ሽዑ በቲ ሰዓት ኢዱ ተሰይሩ ነይሩ። ዓይኑ ከዓ ምስቲ ባሩድ ገለ ተሸፊኑ ኣይርእን እዩ። ኣቦይ ገለ፣ "መን ኢኻ?" ብለኒ፣ "ኣነ ተስፋ እየ።" "ገዛ ኸ?" ብለኒ። "ገዛ ደሓን ኣለዋ" ገለ ኢለ። ሽዑ "መን ደኣ?" ገለ ብለኒ። "ሰለማዊት ኣላ፣ ሰለማዊት ሕዛ እሞ ክደልየን እየ። ማማ መፅያ ኣላ ኣብዚ።" "ራህዋን ስምረትን ከ?" ብለኒ። "እሳተንስ ሞይተን ኢላትኒ ምርኣይ ከሊኣትኒ፣ ገዛ ከይድ ተደለኹ ተመለስ ኢላትኒ" ኢለ ኣቦይ። ሽዑ ከሎ ከዓ ኣቦይ ከዓ ደንዚዙ ከምዚ ኢሉ ከዓ ከሎ ኣስተማሲሉ ማለት ሽዑ ሓሪቑ ጉሂዩ። ሕራይ ሕዛ ከይትሰዳ ክረኽባ ኣይክእልን እየ ኣብዚ ምስ በልኩ ሕራይ ኢልኒ። ንሰላም። ንሰለማዊት ነደይ ክደልየ ሽዑ ማማ ክደሊ ኮሊለ፣ ኮሊለ፣ ኮሊለ ሲንያ። ድሕሪ ክንደይ ሽዑ ኣብ ዓራት፣ ሓፂር ዓራት ኣብኡ ደቂሳ ፀኒሓትኒ። ኣብኡ ደቂሳ ሽዑ ሓካይም ንሓደ ንሚእቲ ዝያዳ እዮም ኮይና ንኾኖም ነርና፣ ውሑዳት እዮም። ልዕሊ ዓቕሞም ስለ ዝኾንና በቃ ኮለል ኮለል እዮም ዝብሉ። ሽዑ ኣጋጣሚ ምስኣ ከለኹ ሓደ ወዲ ሕልፍ ክብለኒ ሓኪም በዛ ኢሉ ሕዞ። ኣነ ዝዛረቦ እምበር እሱ ዝዛረቦ ይሰምዖን እየ ኣነ። ምንቅስቃስ ናይ ኣፉ ኢሉስ። ንዓ ሓክማ እዚኣ ኣደያ ገለ ብሎ። ክኸይድ በል፣ ንዓ ሓክማ ኢላ ወጢጠ በዛ ኢዱ ሒዘ ምስ ተትክል እየ። ጅ ይዋ ገምጢልዋ ገለ ገለ። እሞ እዚኣ ደኣ ሞይታ ነታ በዚ ማህረምታ ምንታይ ነይሩ ዶ? ወላ ሓንቲ ማህረምታ ሽዑ ትርአ ነገር ኣይነበረና። ወላ ሓንቲ ረኣየና። ምሸት ስለ ዝነበረ ከዓ ጸልማት እዩ። ጸልማት እዩ፣ መሲ እዩ። ተገምጠልና፣ ተገምጠልና ገለ። ሽዑ ምስ ከላእኽዎ ንብረቱ ኩሉ መሳርሒ ድራም ገለ ኣቐሚጡ መቐስ ኣምፂኡ ክዳና ዝቕደዶ ኢሉ። እዚ ክዳን እዚ ቀዲድና ድግድጊት ነይሩ ኣንሶላ ንዕኡ ፈቲሕና፣ እዚ ክዳን ቀዲድና ኣውፂና ገምጢልና ገለ መለ ሲድና። በቃ እሞ እታ እንታይ ገይርካ እታ ቆልዓ ክኸይድ ኣነ ካሊእ ትደሊ ገለ ብለኒ። በቃ ሽዑ ከም ገለ ክብል ገዲፉኒ ከይዱ። ምክንያቱ ሞይታ እያ እሱ ክረዳእ ኣለዎ። ኣነ ግን ኣይምሰደትኩዎን ሓቂ ሓይሽ ዝገብሮ ነገር የብለይን ግን ንዓ ጥራሕ ክጥምት ክብል እሱስ ከይዱኒ። ሽዑ ጠጠው ኢለ ብልዕሊኣ ትንሶላ ከዲነያ ማለት እዩ። ጠጠው ኢለ ብልዕሊኣ ከምዚ ኢለ ከለኹስ ብትሕቲ ድሙ በኣሳ ደማሙ። ትሕቲ ደማሙ በኣሳ ደም በልዓ። ሽዑ ግምጥል ኣቢለ ርእሳ ተራእኳስ ኣብዚ ማህረምታ እዚ ኢደይ እስከ ክንዲ ዝኸውን ኣትዩ። ሽዑ ቀቢፀያ በቃ። ሽዑ ናብ መን መፅያ ከይጠፍኣ ከይጠፍኦ ሰለማዊት ሞይታ እንድያ ሽዑ ወዲያ እኮ ሞይታ እኮ። ማይ ሰቲ ነይራ ኢሎም ናቶም ገዛውትና ዳሕራይ እዮም ዝዕልሉና። ማይ ሰትያ ዕትሮ ተሰይሩ ፈስ ምስ ረኣየሲ ማይ ሰትያ መድህን ኢሎምና። ሕጂ ኩሉ ግዜ ከዓ ዝተሃርመ ምስ ተሃርመት? ምስ ተሃርመት። ወ ምስ ተሃርመት። ምስ ተሃርመት እያ ማይ ሰትያ። ወ ምስ ተሃርምካ ኩሉ ግዜ ማይ ማይ ዝብለካ። ማይ ሰትያ ሽዑ ዕትሮ ተሰይሩ ፈስ ምስ ረኣየት ኣብ ገዛ። ዳሕራይ ናብ ገዛ ናብ ሰለማዊትን ናብ ኣቦይን ተመሊሰ እንደገና። ይህ ተስፋይ ረኺብካዮ ዶ? እወ። ኣይላላ ኢሉ። ሞይታ ገለ ኢለ። ሰንቢዱ ሽዑ እንደገና ካልኣይ ግዜ። ሽዑ እንታይ ኮይኑ ንቕሎ ኮይኑ ንሳሕል ሕክምና። ሽዑ በቃ ኣለልዒሎም እዮም ከዓ ሰቕሉ እንደገና ከዓ። ሽዑ ንቦይ ሰቒሎሞ፣ ንዓይ ሰቒሎሞ፣ ሰሎማይ ሰቒሎሞ ናብ ሓንሳእ፣ ሰሎማይ ታምፅእ ኣቢለ ነቦይ ኣትሒዘ። ኣቦይ ኢለ፣ ናይ ማማ መቓብር ክርኢ ክወርድ እየ ኢለ። ሕራይ በል ኢሉኒ ሰብኣይ፣ ክስታይ ኣይኮነን ማለት፣ ንዓይ እውን ንእሽተይ ከይጠፍእ ግዲ ኢሉ ኮይኑ፣ ሕራይ በል ገለ ይብለኒ። ነጢረ ክወርድ ሒዞም ከም ብሓድሽ ይሰቕሉኒ ደቂ። ክወርድ ይሰቕሉኒ። ሽዑ ነቲ ሓኪም እንታይ ይብሎ፣ ሓደ ምስ ሓንቲ መኪና ሓደ ሓኪም ኣሎ ዝኸይድ፣ ንሳ ማለት እዩ፣ ሓኪም ኮይኑ ህይወት እናድሓነ ዝኸይድ። ንዕኡ ሕዞ፣ ሕዞ ገለ ይብልዎ። በዛ ኢዱ ሒዙ ናበይ ክቀሳቐስ ኣነ ሓፍ ይብል፣ ኣስቦና ድዩ የውርደኒ። ከማናልና በቃ ሽዑ ምሸት ብሙሉእ እቶም ከቢድ ከቢድ ማህረምቲ ዝነበረና ብሙሉእ ንሳሕል ገጽና ንነቅል ማለት እዩ። ሕጂ እቲ ካልኣይ ግዜ እንታይ ገጢሙና፣ ኣብ ሽዑ መንገዲ ሕማቕ እዩ ነይሩ። እዎ። እቲ መንገዲ ሕማቕ እዩ ነይሩ። ብሽዑ ሕጂ ብጋሕተላ እዩ ዘሎ። እዎ። ሽዑ ግን በየን ነይሩ? ብደጎሊ ነይሩ፣ ብሩባ ሩባ እዩ ነይሩ። እዎ። ጥጡሕ ጽርግያ ኣይኮነን። ኣይኮነን፣ ሩባ ሩባ ንደጎሊ እዩ። እዎ። መኪና ኣብኡ መንገዲ ተሸኺላትና። ኣብኡ ተኹሲ ገለ ገይሮም፣ ረዳት መፅያ ተውፀና፣ ተውፀና። ሽዑ ጎልጎል እንዳኸድና ከለና ፀሓይ በሪቓ በሉ፣ በሪሁና። ነጊሁ ማለት እዩ። ወጊሁ፣ በሪሁ። መንገዲ። ሙሉእ ለይቲ ከይኣደረ ወጊሁ። ሽዑ ኣብ መንገዲ እንታይ ይብለና? እዎ። ሓንቲ ዝመጀመርያ ባፅዕ ተደብደበት ኩትሚያ ንፍቲ ገዛውትና ልዕሌና፣ ድሕሪ ካልኣይ መደበር በዚ ባዕሪ እዩ። እቶም ውፅኣት ውፅኣት ኣብዚኣ ነይሮም ሲ፣ ከምዚኣ ለነካ መኪና ነፋሪት ኣርኪባቶም ወጊሕዎም ሲ፣ ከምዚኣ ኣብዚኣ ተቓፂሎም ገለ ገለ ይብሉና። ኣብ መንገዲ? ኣብ መንገዲ። ሕጂ ሰንቢድና ንባዕልና። ሽዑ ልክዕ ደድሕሬና ነፋሪት ትመፅእ ብላዕሊ፣ ፃዕዳ ንእሽተይ እያ ትረኣየና። ቀስ ኢላ ትመፅእ። ሕጂ እቲ ሓኪም ርእዩ ምስ ኣበላ ሰንቢዱ፣ ኣታ ግዮ ግዮ ገለ ብሎ። እንታ ወዲ ሰብ መኪና ኒን መፅያትና ብሎ። እዋ። ኒን እየን ዝፍለጣ ነይረን ሽዑ፣ እዘን ኣንቶኖቭ ድየን ገለን ዓበይቲ። እዋ። ደድሕሬና ትመፅእ፣ ስእሊ ጥራሕ ትወስድ ግን ኣጆኹም ገለ ብለና ይፀናዓና ኸዓ። ደድሕሬና ትመፅእ። ሕጂ ሓደ ሰብኣይ ነይሩ ምሳና፣ ጓሉ ሃይማኖት እዩ ምሳና ነይሩ፣ እሱ ወላ ሓንቲ መሃሪት ነይሩ። ዘሊሉ ቦንዳስ ክወርድ ሰንቢዱ ተሓኪም። መኪና ኸዓ ትኸይድ ኣላ። መኪና ትኸይድ ኣላ። ናይ ዓቕሊ ጽበት። ከጥፍኣካ ኢልዎ ተሓኪም። ኣዎ። ዝለል ሞ ከጥፍኣካ ኢልዎ ኮፍ ኢሉ ከይፈትዎ። ዳሕራይ ሽዕብ ኣቲና። ሽዕብ መንጎ መንጎ ቆርቆሮ ክልተ ጎቦ ተጋደልቲ ጸኒሖምና፣ ኣውሪዶምና ንዓና። እቲ በዓቲ እሶም ነበርዎ ኣብኡ ኣእትዮምና፣ እሶም ከይዶም። ሽዑ ሳንኬሎ ጻዕዳ ጎማ ኣርባዕተ ኣንጎሎ ሂቦም፣ ማይ ኣምጽእ ተስፋይ ገለ ብሉኒ፣ ከይደ ማይ ክቐድሕ ከለኹ ልክዕ ሄሊኮፕተር መጺኣትና። ናብኡ ኸዓ? ኣብኡ። እዋይ። ሄሊኮፕተር መጺኣትና። ድምጺ ክትገብርን ኣብ ልዕሌና ክትመጽእ ሓንቲ። ሕጂ ኮፍ በል፣ ኮፍ በል፣ ኮፍ በል ይብሉኒ። ኣነ ኮፍ ክብል እንደ ክብልን ወላ ሓንቲ ዝፈልጦ ነገር የብለይን። ስንባደ ኸዓ። ፈሪሀ ጥራሕ ከይተረድኣኒ ሽዑ ኣብቲ ልዕሊ እታ ሳንኬሎ ከምዚኣ ኢለ ሩፋዕ ኢለ ወዲቐ። ፈትየ ኮንኩን ስንባደ እዩ። ወላ ሓንቲ ነብሰይ ምቁጽጻር ስኢነ። ክሳብ ሕጂ እውን ወላ ኣብዚ በይነይ እንተኾይነ ገለ ነፈርቲ እንድሕር ዝንቀሳቐሳሉ ዘሎ ውግእ ፈጥፈጥ እዩ ዝብል ነብሰይ ክሳብ ሕጂ ይቆጻጸርኒ። ሽዑ በቃ ኣጆኹም፣ ኣጆኹም፣ ኣጆኹም ይብሉ። ኮሊላ፣ ኮሊላ እታ ሄሊኮፕተር ጠጠው ኢላ ነዊሕ ከይዳ። ምስ ከደት ሽዑ መፂኡ ኢሉ ሓደ ተጋዳላይ ምስ ሳንኬሎ ኣልዕል ኣቢሉ ኪድ ምስ በላ ካልኣይ ግዜ ኸዓ ተመልሰ። ሕጂ እንታይ ይብሉና? ስእሊ እታ ምሳኹም ዝመፀት እኮ እያ ስእሊ ሂባታ እምበር እዚ ቦታ እዚ ኣይፍለጥን እዩ ገለ ይብሉና። ክስልየኩም ፀኒሓ። እዋ፣ እሳ ስእሊ ሂባታ ገለ ይብሉና። እዋ፣ እንታይ እዩ ገሊና ፈጥፈጥ ኢልና ምንቅስቃስ ኢና ምስ ሰለማዊት ሓፍተይ። ዳሕራይ ሰላም ጓል ክንደይ ዓመት ነይራ ሽዑ? ሰለማዊት ጓል 6 ዓመት ገለ ነይራ ማለት እዩ። ንስኻ ወዲ ነናይ 12 ዓመት። ነናይ 3 ዓመት ፍልልይ ኣለና። ፍልልይ፣ እዎ። እዎ። ምንኣስ ምንኣስ ከ ትኾን ዘላ? እዎ፣ ሰለማዊት ምንኣስ ምንኣስ እያ። ሽዑ በቃ ምስ መሰየ እንደገና ሽዑ ነፍዓበት ነቒልና ማለት እዩ። ኣፍዓበት ከድና፣ ኣፍዓበት ከኣ ንናቕፋ ጸብራ ዝበሃል ቦታ ኣብኡ ኣዕሪፍና፣ ናይ መወዳእታ ቦታና ማለት እዩ። ኣብኡ ምስ በጻሕና ሽዑ ዝሓወይ ዕላል በጺሕዎስ ደብዳበ ሰዲዱልና፣ ታዕሊም ነይሩ፣ ዒታ ገለ ትበሃል ቦታ ነይራ፣ እቲ ልዕሌና ክፍሊ ታዕሊም። እዎ። ደብዳበ ሰዲዱልና። ኩሉ በጺሕዎ፣ ቅድሜናስ በጺሕዎ። ኩሉ በጺሕዎ፣ ደብዳበ ሰዲዱልና። ኣቦይ ከምዚ ኢሉ ሰዲዱ፣ ዓንዶም ገለ ኢለስ፣ በኺዩ ኣቦይ ከዓ እንደገና። ምን ነጊርዎ ይብለኒ፣ ዋ፣ እንድዒ ገለ ኢለ። ክስታይ ኮይና ማለት ትም ኢልና። ዳሕራይ ንሽዕብ ድዩ ሰዲድልኩም? ናብ ናቕፋ። ናቕፋ እምበር። ኣብ ጻብራ ዝበሃል ቦታ ሕክምና፣ ልዕሊ እቲ ቤት ትምህርቲ ሰውራ ዝነበሮ ልዕሊ። ምምጻእኩም ፈሊጡ እዩ? ምምጻእና ፈሊጡ። እቲ ዕላል ብኡ በጺሖ። ኣብኡ በጺሕና፣ ካብኡ ተሓኪምና፣ ገለ ሓዊና ማለት እዩ። ንባጽዕ መጺእና ማለት እዩ። ኣይተራኸብኩምን፣ ብደብዳቤ ጥራይ ኢኹም ተራኺብኩም? በቃ፣ በታ ደብዳቤ ሓንቲ ጥራሕ ተራኺብና። እትርሲ ጓይላ ሰምሃር ክትከላ ብመሬት ብባሕሪ መእተዊት ሓሪ። ተስፋይ ሓውና፣ ከምዚ ክትዕለና ዝጸናሕካ ኣዝዩ መሪር ጉዕዞ፣ ኣዝዩ ኣሰቃቒ እዩ ነይሩ። እንተኾነ ግን ኣይተዳገምኩምን ንስኹም እውን ዕድለኛታት ኮንኩም። ምኽንያቱ ኣብ መንገዲ ሓንቲ ኤነትረ ሙሉእ መሊሳ መፅያ ደብዳብ ንኹላቶም ዕንያቶም ኢልካና ፀኒሕካ እሞ ንስኹም ግን ብሰላም ናብቲ ናይ ሕክምና ቦታ ኣትይኹም ኢኹም። እቲ ናይ ሕክምና ቦታ ፃብራ ከመይ ፀኒሕኩም? ከመይ ተቐቢሎምኹም? እሱ ብጣዕሚ ፅቡቅ ተቐቢሎምና። ኣዝዩ ምዕቡል ዝኾነ ሕክምና ኣገልግሎቱ፣ ወላ እቲ ኩሉ ነገራቱ፣ እቲ ሕክምንኡ ትረኽቦ፣ እቲ መነባብሩ፣ ወላ እቲ ቦታ እውን ምቾት፣ ከውሊ እዩ። ተረጋጊኻ ትንቀሳቐስ ወላ ሓንቲ። ናይ ድሕሪ መስመር ቦታ እዩ ነይሩ ማለት እዩ። መስመር ነይሩ እቲ ቦታ። ብጣዕሚ ምቹእ ቦታ እዩ። ሕክምንኡ ናብኡ ብጣዕሚ ፅቡቅ እዩ። ኣብ ሓፂር ግዜ ኢና ከማን ሓዊና ክንብል ንኽእል። ወላዲኻ እውን ናይ ዓይኒ ፀገም ገይሩ ነይሩ። ከመይ ኮንኩም? ኣዝዩ ምዕባለ ዘለዎ፣ ብቕልጡፍ ዝኾነ ምዕባለ ዘለዎ በቃ ሕክምና ሲ ለውጢ ክነርኢ ኢና ክኢልና፣ ወላ ሓንቲ ክስታይ ኣይገበርና። ግዜ ወሰደልና ኢና ንብል ንኽእል። ምኽንያቱ እቲ ሕክምና ሙሉእ ኣገልግሎት ነይርዎ። እቶም ሓካይም እውን ብጣዕሚ ዝምስገኑ ሓካይም እዮም ነይሮም። ከም ቆልዓ ሕቑፉኻ፣ ወላ መግቢ ዝደለኻዮ ሰዓት፣ ወላ እቲ ሕክምና፣ እቲ መድሃኒት ሙሉእ እዩ ነይሩ። ወላ ሓንቲ ዘሰክፈካ ነገር ኣይነበረን። ፅቡቅ ኣገልግሎት ሕክምና እዩ ነይሩ። ብቕልጡፍ ኢና ሓዊና ከዓ ንብል ንኽእል። በዚ ሰዓት እዚ ወላ ምስቲ ናይቲ ግዜ እቲ ክትሪኦ ክትነፃፅሮ ከለኻ። ድሕሪ ክንደይ እዋን ተመሊስኩም? ድሕሪ 2 ወርሒ ገለ መለ ኢና ተመሊስና ንባፅዕ መፂና። ሙሉእ ሕክምና ጌርኩም ማለት እዩ? ወዲና ሓኪምና ሓዊና ድሕሪ 2 ወርሒ ኢና ተመሊስና መፂና። ኩነታት ባፅዕ ከመይ ፀኒሑ ሽዑ? ባፅዕ ሰብ ዝበሃል ኣይፀንሓና። ኩሉ ህዝቢ ባፅዕ ንሞጓዕ ወፂኡ ፀኒሕና። ሞጓዕ ዝበሃል ፃብራ ዝበሃል ዓዳይ ዝብሎ ቦታ ኣብኡ ህዝቢ ባፅዕ ኣብኡ ወፂኡ ፀኒሕና። ደሓር ካብ ባፅዕ እንደገና ኣቦይ፣ ሰበይቲ ሓወቦይ ስለ ኣብኡ ዝነበረት ሒዙና እንደገና ንድሕሪት ተመሊሱ እንደገና። ኣብኡ ከይድና ኣብኡ ሰበይቲ ሓወቦና ኣረኪቡና ተመሊሱ ኣቦይ ንስራሕ ማለት ንባፅዕ ተመሊሱ። ንባፅዕ ተመሊሱ። ስራሕ ስለ ዝነበሮ? እወ፣ ስራሕ ናይ መንግስቲ ስለ ዝነበሮ እሱ ኣብኡ ከይዱ ተመሊሱ። ኣብኡ ምስ ሰበይቲ ሓወቦና ንቕመጥ ነርና። ዳሕራይ ኣብኡ ከዓ ነዊሕ ከይፀናሕና ከዓ ሰብ ቀፃሊ ስድርኡ ክርኢ ዝመፅእ ስለ ዝነበረ ኣብ መንጎ ሓስዮም ቦታ ከምዚ ቦታ ከምዚ ዝሰሉ ኣብኡ ከዓ ገደፈትና እንደገና ኣብኡ መፅያ። መፅያ። ገና ሽጋብ ሽዑ ዋላ ምስ ተመለስኩም እቲ ደብዳብ ቀፃሊ እዩ ነይሩ? ልክዕ፣ ዋላ ኣብቲ ሳሕል እቲ ዝነበረ ናይ ሞጓዕ ዝበሃል ቦታ ሰባት ሓስዮምናስ ኣብኡ መፅያ እውን ደብዲበን ነፈርቲ። እዚ ባፅዕ ኣብኡ ምስ መፀት እውን ደብዳብ ሕጂ እቲ ናይ ነዝዋ ናፅነት መበሃል ናይ ውሽጢ ባፅዕ ሰብ ሩባ ሰጊሩ እዩ ጎቦ ዝኸይድ። እዚ ኩሉ ጎልጎል ክሳብ ሰግሮ ኣብኡ ከም ድሌት ኣክስታይ ገይራትሎም ማለት እዩ፣ ሓስያቶም እያ። ከውሊ ነበሮም። ክብሪ ነበሮም ንሶም። ፍትሒ ዝበሃሉ ከዓ ምሳና እዮም ልጉባት፣ ግን ከምዚ መፈተሺ ኢላ ፋክረስ ዝተኮሰቶስ ኣብኡ ከዓ ብዙሓት ሰባት ሃሪማ። ዞባ ሓርነት ግን ወሰን ስለ ዝነበርና ኣጋጣሚ ከምዚ ኢልና ሃዲምና ናብ ክስታይ ኢና ከድና፣ ናብቲ ጎቦ ጥቓና ነይሩ ከውሊ። ኣብኡ ኣጋር የለን ሽዑ ስምባደ ገለ መሰለ ወይ ሓብተይ ንወድቕ ከም ዝበልኩኹም ግን ከውሊ ስለ ዝኾነ እዩ ጠቒሙና እምበር ወላ ሓንቲ ቅልጥፍ ቅልጥፍ ኢለንሲ በቃ ትንፋስ ከሊአናና ምምልላስ በቃ መሲወን ናይ ምሸት እየን መፂናና። ሽዑ እዮም ክሳይ ዝንቀሳቐሱ ገለ ገለ ተባሂሉ ግዲ ኮይኑ ናይ ምሸት እየን መፂናና። ሽዑ በቃ ካብኡ እንደገና ካብ በረኻስ ሽዑ ከዓ ንፅባሒቱ ከዓ ካብ በረኻስ ናብ በረኻ እንደገና እቲ ቦታ ገዲፍናስ ምሸት ሰዓት 6 ንግሆ ሰዓት 4 ሰዓት 3 ለይ ወጋሕታ ትወፅእ ንበረኻ እንደገና። ኣብኡ ከዓ ከምኡ ነይሩ። ናይ ዓንፆ ዓንፆ እዩ እቲ በቃ እዎ ቅባፀት እንዲ ኮይኖም እዮም መወዳእታ። ዕረፍቲ ይነበሮም። ኩነታት ኣብ ዙርያኹም ዝነበሩ ሰባት ከመይ ነይሩ? ኣብ ዙርያና ኣብቲ ከባቢና እናነበርናስ ኣይተሃረሙን። ካባና ቁሩብ ርሑቕ ኢሎም። ደሓር ከዓ ሓቂ ሓቂ ቆልዑ ስለ ዝነበርና ኪድ ኢልናስ ክንረኽቦም ክንሪኦምስ ኣይከኣልናን። ፈሪሕና ንባዕልና ሰዓት ምስ ሮማት ሃብተሲ ክንቀሳቐስ ኣይንኽእልን ኢና ነርና። ራዕዲ ገለ ብርሃና ኣቢልና ርእስና ንሓምም ሓንሳእ ገለ ሰበይቲ ሓቦይ ኣጆኹም ገለ ትብለና። ብዕድመ እውን ንኣሽቱ ስለ ዝነበርኩም እቲ ዝገርም ነገር እንታይ እዩ? ንባዕልኻ ንእሽተይ ነርካ ንሰላማዊት ከተፀናንዓ ክትእብዳ ኢኻ ትረአ ነርካ። ካብ ናይ ባፅዕ ጀሚርካ ክሳብ ኣብዚ በፂሕካዮ ትዕለና ዘለኻ ቦታ ማለት እዩ። ስለዚ ንባዕልኻ እውን ንእሽተይ ከለኻ ዝተፀናንዓ ኢኻ ነርካ ንሓፍትኻ። ሎሚ ሰላማዊት ከመይ ነይሩ ናታ ስምዒት? ንእሽተይ ስለ ዝነበረት ኣዲኣ ተፈልያታ ብሓንሳብ ኩላትኩም ስለ ዝተፈለኹም ንስኻ ጥራሕ ኢኻ ነርካ ኣብ ጎና እሞ ከመይ ነይሩ ናታ ስምዒት? ሰላማዊት ክሳብ ኣብታ ናይ መወዳእታ ክንቅበር ዲና ሻ እታ ህይወት ናይ ሰላማዊት ተስፋ ዝቆረፀታ ጉዳይ ንማማ ከም ዝቐበፀታ ሻ እታ ውድእቲ ዝነበረታ ግዜ ድሕሪያ ዳርጋ ክስታይ ኣይኮነትን። በቃ ካባይ ኣይትፍለን ነይራ። ኣነ ከም ዝድድያ እንዳ ሓዋ ንስኻ ኢኻ ተሪፍካያ። ዝኾነ ነገር ኣነ ስለ ዝነበርኩ ምሳኣ ሕጂ ከም ክስታይ በቃ ብዙሕ ትዛረቦ ነገር የብላ። ከቢፃታ በቃ ምሳይ ጥራሕ እያ ኩሉ ነገራታ ህይወታ ጉዕዞኣ ዘረባ ሕቶ ናባይ ጥራሕ ተብሎ። ሕጂ ኸ ደሓን ሰለሞን ሓፍተይ ገለ ብላ ኣነ ኸዓ ብኸምኡ ኢና ንኸይድ ነርና። ዝኸበርኩም ተዓዘብቲ፣ ክንቅበር ዲና ትብል ናይ ቀቢጸ ተስፋ ደሃይ ናይ ሰላም ኣብ ነፍሲ ወከፍና ትፈጥሮ ከቢድ ስምዒት መግለጺ የብሉን። ኣብዚ ሰዓት እዚ፣ ኣብዚ ህሞት እዚ፣ ስድራ ቤት ኣቶ ተስፋይ ወዲ 46 ዓመት ኮንካ፣ በዓል ሓዳርን ኣቦ ሰለስተ ቆልዑ ኮንካ ኣለኻ። ኩነታት ሰላም ከ? ሰላማዊት ዓብያስ ክንዲ ሰብ ኮይና ተማሂራሲ 2005 ተመርዕያ። መሰይ። ሕጂ ኣደ ሰለስተ ቆልዑ ኮይና ኣላ ንሳ ኸዓ ማለት እዩ። እዋ። ጽቡቕ። ሕጂ ንሳ ስዊዝ እያ ዘላ ሰዓት እዚ። ንሳ እውን ተመርዓ ሓዳር ገይራ እያ። እዋ፣ ተመርዓ ሓዳር ገይራ። እታ በኹሪ ጓላ ኣብዚኣ ዘላ፣ ክልተ ምስኣ ኣለዉ። በኹሪ ጓላ ኣብዛ ምስ ኣባሓጎ ኣብዛ ዓዲ ቀይሕ እያ ዘላ። ስለዚ ሰላም ሓፍትና፣ ንስኺ እውን ካብቲ ኣሰቃቒ ግፍዒ ወጺኺ፣ ካብቶም ውሑዳት ዝተረፉ ነዚ ዕድል እዚ በቒዕኪ ኢኺ እሞ፣ ኣብ ዘለኽዮ ምስ ስድራ ቤትኪ፣ ምስ ደቅኺ ጥጡሕን ሰላም ዘለዎ ናብራን ኢና ንምነየልኪ። እትርሲ ጓይላ ሰምሃር ክትከላ ብመሬት ብባሕሪ መእተዊት ሓሪ። ከምዚ ትርእይዎ ዘለኹም ፍትዋት ተኸታተልትና፣ ሓፍትና ተበርህ ብኣዝዩ ምዕሩግ ዝኾነ ናይ ቡን ወግዒ እያ ተቐቢላትና ዘላ። ቡን ትቐድሓልና ኣላ። ኣወል ሰቲና ናብ ዕላልና ክነብል ኢና። ተበርህ፣ ብጣዕሚ ኢና ነመስግነኪ። የቐንየልና። እስኻ፣ ሰላም ሓፍትኻ፣ ብሓፈሻ ኩላትኩም ስድራ ቤት ኣቶ ተስፋይ ውጻእ መዓት እዮም። ኣምላኽ እንቋዕ ነዚ ጸጋ እዚ ኣርኣየኩም። ከምዚ ጌርኩም ነቲ ዝሓለፈ ነገር ከተዕልሉ፣ ምስ ደቅኹም ኮንኩም ነቲ ህሞት እቲ ክዝክርዎ ከለኹም ናይ ብሓቂ ዝምስገን ነገር እዩ ኸኣ። የቐንየልና። ካሜራማናት ከኣ ምሳና ዘለዉ ሰንቺ ነጋ ደሓር ክትሰትዩ ኢኹም። ኣቐሚጥናልኩም ክንጸንሕ ኢና። ጥዕምቲ ቡን። Thank you, ኤሊ። ካሜራማን ሰንቺ። በዚኣ ኸኣ ኣሎ ነጋ። ኣለዋ። ጥዕምቲ። ጥዑም ቡን ተበርሀ፣ የቐንየልና። ተኸታተልትና ድማ ከምዚ ንሕና ንቋደሶ ዘለና ናይ ቡን ጽምብል ምሳና ትሰትዩ ትዘናግዑ ትህልዉ በዓልቲ ሙሉእ ተስፋ እየ። ኣብ ዘለኹሞ ንቐደም። እትርሲ ጓይላ ሰምሃር ክትከላ ብመሬት ብባሕሪ መእተዊት ሓሪ። ፍቱዋት ተኸታተልትና፣ ኣብ ቀዳመይቲ ናይ ወግዒ ኣወል ቡን ኢና ጸኒሕና። ናብ ዕላልና ክንቅጽል ኢና። ተስፋይ፣ ኣብዚ ሕጂ ግዜ እዚ ኩነታትካ ክተዕልለና። ድሕርቲ ዝነበረ ኩነታት ሙሉእ ሙሉእ ናጽነት ኮይኑ፣ ህዝቢ ባጽዕ እውን ናጽነቱ ኣስተማቒሩ ማለት እዩ። ብዝግባእ እቲ ትምህርቲ ኸዓ ኣብ ባጽዕ እየ፣ ባጽዕ ተወሊደ፣ ባጽዕ ዓብየ፣ ባጽዕ ኸዓ ትምህርቲ ኣቢለ ማለት እዩ። ክሳብ ሻብዓይ ክፍለ ተማሂረ ኣብ መንጎ ኣቋሪፀ። እወ። ሻብዓይ ዙርያ ኮይና ወሪድና፣ ካብ ሳዋ ኸዓ ኣብዚ ሚኒስትሪ ምክልኻል ነይረ ማለት እዩ። ክሳብ ምምሕዳር ደረጃ። እወ። ማቸወት ነይረ። ካብኡ ኸዓ ልክዕ ሳልሳይ ወራር ምስ ኮነ ኸዓ፣ እዚ ናይ ክተት ከኣ ንታሕቲ ወሪድና ማለት እዩ። ባረካ ገጽና ኣብ ከረን ጠጠው ኢልና ማለት እዩ። ኩሉ ናይ ምዝላቕ ገለ ስለ ዝነበረ ማለት እዩ፣ ምስቲ ወራራት። ኣብ ከረን ኣብ ወራር ወያነ እውን ተሳቲፍካ ኢኻ? ኣብቲ ሕክምና ተመዲበ ሽዑ። ሕራይ። ኔርካ ኢኻ ግን እወ። ሓፈሻ እጃምካስ ኣበርኪትካ ኢኻ። ኣብቲ ሕክምና ነቲ ዝነበረ ግፍዕታት ኩሉ ሓሊፍካሲ መሊስካ ከኣ ኣብቲ ናይ ወራራት ከኣ ኔርካ። ናይ ወያነ እውን ርኢና ማለት እዩ። እቲ ግላስ ማእከላይ ሕክምና ክሳብ 2013 ኣብኡ ነይረ ማለት እዩ። ካብኡ ከዓ ኣብዚ ፋርማሲ መፅእ ማለት 2014 ፋርማሲ መፅእ ማለት እዩ። ከኒው ኣለኹ ሕጂ። መዓስ ኢኻ ተመሪዕኻ? ዕለት 13 ወርሒ 10 ዕለት 2003። 2003። 2013። 2013። 2013 ተመሪዐ ማለት እዩ። ሕጂ በኹሪ ጓልና ንኣሚ። ኣብዚ ስእሊ እውን እንህለዉ ኣዝዮም ጽቡቓትን ውቁባትን ዝኾኑ ደቂ እዮም ዘለዉኻ። ናሳኻ ሩፍታ ብሰዲያ ዘላ ብጸጋም ማለት እዩ። እዋ። እዚ ማእኸላይ ከዓ ማእኸላይ ዘለኻ ኣሚና። እቲ ዝነኣሰ እዩ። ንእሽተይ። መወዳእታ ኸስ። ናይ ብሓቂ ዕድለኛ ኢኻ። ብጣዕሚ ደመስግን ኣምላኽ። ኩሉ ዝከኣሎ ምዃኑ መጠን። ብሓቂ። ኩሉ ብኢዱ ኢና ኣምላኽ። ናይ ቤተሰብ እንኳዕ ኣይኮነ ኢኻ ትብሎ ኩሉ ነገር። በቃ ኩሉ ብሓቂ። ኣምላኽ ዝሰኣኖ ነገር የለን። የለን፣ ብጣዕሚ። እንኳዕ ነዚ ጸጋ ዘርኣየካ። ኣሜን። ብጣዕሚ ደመስግን። እትርሲ ጓይላ ሰምሃር ክትከላ ብመሬት ብባሕሪ መእተዊት ሓሪ። ቅድሚ ኩነታት ፈንቅል ዝነበረ ሃዋህው ናይ ባጽዕ ከመይ ነይሩ? ብዝያዳ ኸኣ ኩነታት ስድራ ቤትኩም ከመይ ነይሩ? ዮኒ ሓብተይ፣ ከምዚ ክትብልዮ ዝጸናሕኪ፣ እቲ ዝኽሪ ኣዝዩ ነዊሕ እንድዩ። ቅድሚ 34 ዓመት ኢና ንመልሰካ ዘለና ተስፋይ። ስለዚ ኩነታት ናይታ ስድራ ቤትካ ከመይ እዩ ነይሩ? እዚ ክንብሎ ከለና፣ እቲ ቅድሚ ናጽነት ዝነበረ ግዜ ከቢድ እዩ ነይሩ። እቲ ብመንጽር ናይ መግዛእቲ ክትሪኦ ከለኻ፣ ዋላ ቆልዑ ከለና፣ ንትምህርቲ ትኸይድ ከለኻ፣ ግራር እናተምሃርና ከለና፣ ኣብነዚ መንግስቱ መፂኡ ተባሂሉስ ጽርግያ ኣጋጣሚ በቲ ኣቋራጭ ትኸይድ ጸኒሕካ፣ ጽርግያ እንድሕር ዓጽዮምኻ፣ በቃ ኣብቲ በረኻ ትውዕል፣ ኣብቲ ጎልጎል ኢኻ ትውዕል። ክሳብ መንግስቱ ዝኸይድ ጽርግያ ኩሉ ወታደራት ዓጽዮሞ እዮም ዝውዕሉ። ከም ዘይናትካ። ከም ዘይናትካ። ኣብታ ገምገም ባሕሪ ኮፍ ኢልካ ትውዕል። እንድሕር ቆሪጽካ ክትወጽእ ፈቲንካ ኸኣ እቲ ጽርግያ ኣኺሉካ እዩ። እቶም ኣምሓራ ክቕጥቅጡኻ ገለ ኩሉ እዩ ዝረኣየካ። ንገርግሱም ገለ ኣይትኸዱን ኢኹም? ንገርግሱም ብዙሕ ኣይኮንካን፣ ኣይትፈልጦን ኢኻ፣ ብዙሕ ኣይኮነን። ተምሃሮ ከለናስ፣ ሓደ ኣምሓራይ መምህርና ነርስ፣ መኩሪያ እዮም ዝብሎ። እዚ ኢደ ጥበብ ኣምጽእ ይብለን፣ እጅ ስራ እዮም ዝበሃል። ዱኳ ደንጉየ ዱኳ ኣምጽእ ኢሉስ። ከምዚ ገይሩ ድልዱል መንእሰይ፣ ከምዚ ገይሩ በዛ እዝኒ ኣንጠልጢሉ ናብቲ ክፍሊ መምሃራን ዘዕርፉሉ ሒዙ ንኸይዱ። ከም ንዓይ ዝርዳእንስ፣ እዚ ሲ ትሪኦ ኣለኹም ንዓይ የሕጉለኒ ገለ ገለ ኢሉ እዩ ዝዛረብ ኮይኑ ንዓይ ዝርዳእኒ እምበር ኣምሓርኛ እዩ ዝዛረብ። ክንደይ ክፍሊ ነይርካ ሽዑ? ሽዑ ሳልሳይ ድየ ገለ ነይረ። ሕጂ እቶም ተምሃሮ፣ እቶም መምሃራን ከዓ ሽዑ፣ ገለ ኤርትራውያን ነይሮም፣ እቲ ዳይሬክተር ኤርትራዊ ብንጹር ፈልጦ እየ። ካብቶም ኤርትራውያን፣ ካብቶም መምሃራን እውን ነይሮም ኤርትራውያን። ግን ደቂ ባጽዕ እዮም ገለ ትም ኢሎም መልሲ ዝበሃል ኣይሃብዎን። ፈሪሖሞ ገለ ትም ኢሎም። ሕጂ ሽዑ ዝጋምቤ ተሃርመንስ ወዲቐ በዚ ርእሰይ። ድሕሪ ክንደይ ሽዑ ብኽያትን ክስታይን ምትንፋስን ብሓንሳእ ኮይኑ። ሕጂ ሰሊና ስለ ብኡ ስለ ዝሓልፉ ኣቦይ ከዓ ኣውቲስታ እዩ፣ ብኡ ክሓልፍ ኣጋጣሚ ርእየስ እንዳጎየኹ ወፅየ ናብ ኣቦይ ጎይ። ሕጂ ኣቦይ ርኢ ተበለንስ ወዱ ጠጠው ኣቢሉ መኪና እንዳጎየ ኣቦይ ከዓ ወሪዱ። ሰብኣይ እቲ ኣምሓራይ ከዓ መምህር እንዳጎየ ንዓንታ ልጅ እንዳለስ ክሃርመን ከዳግመን ድሕረ ይመፅእ። ኣቦይ ሽዑ እዚ ሃሪሙኒ ፈልኮ ስሒቡ ብቴስታ ዘብጦ ፋዘር ኩምፓ ኣብሱ። ንዕኡ ነቲ ኣምሓራይ። ነቲ ኣምሓራይ ሃሪሙ ብቴስታ ሃሪሞ። መምህር ምዃኑ ፈልጥ ድዩ? ንዓይ ስለ ዝሃርመን ዘሎ ናይ ግድን ወላዲ ስለ ዝኾነ። ዳሕራይ ተጠማጠም ኮይኑ ካብቶም መምሃራን ገላጉሉ ገለ እቲ ዳይሬክተር ከ ኣታ ኣብርሃም በጃኻ ንዓ በጃኻ ሱቕ በል ብወደይ ትመፀኒ ገለ ብዙሕ ወጠጥ ተኻይዱ ገለ። ሕጂ ብዙሕ እዩ ነይሩ። ኣምሓሩ ኣብቲ ብሎኮ ገዛና ወላ ዝነበረ ሲ ክጎዩና ክሃርሙና ሂድ ኣታ ቁማላም ትግረ ገለ ብሉና። እንታይ እያ ቁማላም ትግረ ገለ ወላ ሓንቲ ክስታይ ንብል። ዳሕራይ ግን ኣብዚ ናይ በዓልና ዶ ገለ ዳሕራይ ምዃኑ እንዳ ንፈልጦ። ሽዑ ኣምሓሩ ብብዝሒ መፁ ኮለኛ ተር ኢለን መካይን መፃ ገለ። ቆልኩም ጣልኝ ገለ ብሉካ ቆልኪ ባሊቃ ማለት እዩ። ሕጂ ባሊቃ ኣኪብና ነምፃሎም፣ ሕርካም 50 ገለ ህቡና። ንምንታይ ይኾኑ? ዳማ ክፃወትሉ ኣብቲ ድፋዕ ማለት በዓል ናቕፋ እዮም ዝኸዱ ዘለዉ። ንሕና ግን ቆልዑ ኢና ሽዑ እንታይ ምዃኑ ይፈልጠን። ኩርኩር ገለ ብሉና። ኩርኩር ነምፃሎም 3 ቅርሺ፣ ቅርሺ ገለ ህቡና። ብሎኮ ስለ ዝኾነ ገዛና ኣብኡ ዕርፉ ሽጋራ ገለ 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 ገዝኡ። ብኡ እዮም ገይሮም ዝሓልፉ። ዳሕራይስ እንታይ ይበል? እቶም ዓበይቲ ሽዑ ክዛረቡ ከለዉ በዓል ኣቦይ ገለ ተሓቢኦም ከምዚ ሬድዮ ገለ ገለ ሰምዑ ምስ ዓርኩ ኣቦይ። እንታይ እዮም ዝብሉ? ሓደ መዓልቲ ከም ትግርኛ ኮይና ሰሚዓትኒ። ኣታ ቆልዓ ገለ ኢሎም ሰጒጎምና ገለ በዓል ኣቦይ። ንኸይትሰምዕዋ። ሕጂስ እንታይ እዩ? በቃ ጠፊኦም፣ ጠፊኦም ደምሲሶም ጅግና ገለ ብሉ በዓል ኣቦይ። እንታይ እዮም ዝብሉ ዘለዉ ንብል። ዳሕራይ ግን ነዊሕ ከይጸንሐስ እቲ ደብዳብ እንዳቐረበ፣ እቲ ኩነታት እንዳቐረበ ናብ ባጽዕ 90 እንዳኾነ ስለ ዝመጸ፣ ባጽዕ ከዓ ሽዑ ጸቕጢ እንዳኣተወ ከይዱ። ሽዑ ካብኡ ዝመጸ ሓደ ወታደር ኣብቲ ገዛውትና ብዙሕ ረቢሹና፣ ገዛውትና ኣዋልድ ዘለዎ ነይረን፣ ካንሸሎ ኣትይወን ሽዑ ዝክሮ፣ እንዳ ግርማይ ልባ ዝበሃላ ፍሉጣት እዮም ክሳብ ሕጂ ኣለዉ። ብሎኮታት ቶታል እንዳ ነዳዲ ዋናታት እዮም። ጎረቤትና እዮም። ኣዋልድ እየን እተን ኣዋልድ፣ እተን ገዛ መብዛሕተን። እቶም ኣወዳት ንኣሽቱ እዮም ነይሮም። እቲ ዓቢ ሓዎም ኣይነበረን። በቃ ኮረድዮ ኮፋት ምስ ረኣየ ትኺል ኣትዮ ናብቲ ገዛ። እሁ ምስ በላ በዓል ኣቦይ ከይዶም ረዲኦመን ገለ። ወላ ሓንቲ መን ክቆርቦ? ክካሰሰን ገለ። ወላ ሓንቲ ኩሉ ነገር እኮ ርዱእ ነገር እዩ። ሽጉጥ ኣለዎ ገለ መን ክቆርቦ? ዳሕራይ ወታደራት ወፖ ዝበሃሉ ናቶም ነይሮም መጺኦም። ብክንደይ ክርክር ሒዞሞ ዝቆርቦ ሰብ እዩ። ሕጂስ ከምዚ ይርዳእና ነይሩ። ሕርቕርቐት እዩ እምበር ወላ ባፅዕ ወደብ ሰዓት ከም ዝኣኸለ ከዓ ኣይተረድኦን። ኣይተረድኦን። ባፅዕ ሲ ወደብ ሽዑ 88 ወደብ ክትረም ኮላስ እንታይ ተኹሲ ንብል ነርና ንሕና? እንታይ ተባርዒ ዝመስለና ዘሎ ንሕና? ሽዑ 88 ሲ ተጋደልትስ ብሓይሊ ባሕርስ ብኡ ኮይኖም ወደብስ ፈቲኖምላ። ኣጂብ ተሃሪሙ ተቃፂሉ እቲ እንዳ ነዳዲ ክሳብ ሕጂ ዘሎ ማለት እዩ። ኣብ ጎቦ ገደም ኮይኖም ሃሪሞሞ። ቢምቦሪ ብሎኮ ነይሩ ገዛና። ቢምቦሪ ከጥፍኣ ከይደን ስንዐን ምስ ተተኮሰለን ተመሊሰን ሓዲመን ከየጥፍኦ። 78 77 እኳ ተቃፂሉ ነይሩ ባሕሪ ገለ ኢሎም ሕጂ ስድራና ዝስዕልሉ። ባሕሪ ዳ ከመይ ኢሉ ይቃፀል? እቲ ነዳዲ ምስ ተሃረመ ግን ንባሕሪ ስለ ዝፈሰሰ እቲ ባሕሪ እቲ ነዳዲ ይቃፀል ብላዕሊ ማለት እዩ። እዚ ከምኡ ምዃኑ ስርዳእና ፅቡቅ ገይረ ዝክሮ። ሓንሳእን ዘይምሕርን ምንባሩ እቲ ሃዋህው ሲ ኦረዲ ይርዳእካ በቃ ተረዲእዎ ቃዓል ፅበት እንዲ ንሕና እውን ሽዑ ገለ ነገር ከም ዝኾነ ሲ ስድራና ሕሾኽሾኽ ክብሉ ከለዉ ገለስ ካብኡስ ገለ ነገር ሲ ክስታይ ትኸውን ማለት ምስልለካ እዩ። ክስታይ ይኾነካ። ድሓር ግን ነዊሕ ኣይፀንሐን። በቃ እንዳበለ እንዳተሰብሰበ እንዳተሰብሰበ መፂኡ። ንዓኹም ኣረኻኺባትኩም ግዳይ ኮይንኩም። እቲ ሽዑ ዝነበረ ኩነታት ከምዚ ሓንሳእን ዘይምሕርን ምንባሩ ፀላእ እውን ኦረዲ ተረዲእዎ ነይሩ እዩ። ሕጂ ተጋደልቲ እንዳደፍኡ ክመፁ ከለዉ እሳቶም እውን እዚ ትብሎ ዘለኻ ነገራት እንድሕር ናይ ዓቕሊ ፅበት ገብሩ ነይሮም ኮይኑ ኩነታት ባፅዕ ሽዑ ከመይ ነይሩ? ኩነታት ባፅዕ ርዱእ ነይሩ። በቃ ኣምሓሩ ይፅዕቁ ገለ ጀሚሮም ኣብ ባፅዕ። ብብዝሒ። ብብዝሒ ከምኡ ጀሚሮም። ዳሕራይ ኩሉ ነገር ይተረካ፣ እቲ ምንቅስቃስ ይድርተካ፣ ብዙሕ ኣይትንቀሳቀስ። ዳሕራይ ኣብቲ ፅርግያ ዝፈለና ንሓ ኣብ ኩትምያን ዕዳጋ፣ ዕዳጋ ዝነበረ ባራት ኣብኡ ሲጋራ እናሸጥና ከለና ሓደ ግዜስ እቲ መወዳእታ ማለት እዩ። መንግስተ ሰማይ ዋርሶ ዘሚካኤል ዝበሃል ዓብዪ ሰዓቱ ጎበዝ መንእሰይ ነይሩ። ከም ሓፋሽ ውድብ ገለ ዓይነት ነይሩ። ሕጂ ምስ ኣምሓሩ ተባኢሶም ምስ ኣምሓሩ ልቦም ምስ ኣጥፈሎም ምስ ቆጥቆጦም ገለ ሽጉጥ ኣውፅእ ኣቢሉ ሹት ከምዚ ገይሩ ክሃርሞ። ፈዳይን እዩ ፀኒሑ። ሹት ከምዚ ገይሩ ዘቢጥዎ። ሽዑ ወዚቑ። ዳሕራይ ኡይ ኢላ ማዘር ሽዑ ዝክራ ኡይ ኢላ። ዳሕራይ ዳጎይ መፅኦም ገለ ካልኦት ወታደራት መፅኦም ከንታቃልሃል ኢሎም በቶም ዓኮራ ቁፅሪ ኣለዋ ነው ኣብዮም። ቁፅሪስ ናይ ዓዲ ነው ግን እንታይ ብሎ እንታይ ኢሎም ሽዑስ ናውቃለን ስደኛ ክፍለ ጦር ምዃኑ ናውቃለን ክንደይ ክፍለ ሰራዊት ምዃኑ ገለ ንፈልጦ ኢና ገለ መተዓሻሸው ነቲ ህዝቢ ገለ። ወዲ ሰብ ግን እቲ ህዝቢ ግን ኩሉ ነገር ተረዲእዎስ ፈሊጥዎም ኣሎ። እቲ ሰዓት ወላ ሓንቲ ዝገብሮ ነገር ከም ዘይብሉ ሽዑ ግን ሓዊስ ዳሕራይ 90 ኮይኑስ ዘሚካኤል ከምዚ ከምዚ ዝክር ዶ ገለ ኢለስ ቆልዓ ዲኻ ነርካ ንስኻ ዓንዶም ሓውካ እኮ ደይዘክሮ ገለ ብለኒ። እንዳ ናይ ቆልዓስ ኩሉ ይዝክሮ ቆልዓ ከለኹ ዝገብሮ ኩሉ ይዝክሮ። ኣይሃስስን እዩ። ምኻዝ ረዚን ዝኾነ ቁጥና ኩሉ ነገር ወላ ሓንቲ ዝገብሮ ነገር የብልካን። ምስጓግ ምባስ ደቂ ኣምሓሩ ነይሮም ጥቓና ከምኡ ክሳይ ገብሩኻ ሓንሳእ የጋፍዑኻ። ሓደ መዓልቲ ከምኡ ገይሮም ተባኢስናስ ኣቦኡ ኣምሓራይ ኮይኑ መፂኡ ቁጥቅጥ ኣቢሉኒ። ዝብሎ ነገር የብለይን። ትገብሮ ነገር የብልካን ሽዑ ኣብታ ግዜ እቲኣ። ኣቦይ ይርዳእካ ግን ትጎነፅ። ትጎነፅ ዝርዳእካ እንዲ በቃ ወዲ ኣምሓራይ ተኮይኑስ ትፈርሖ ዝግባእካ ትፈርሖ። ኣምሓራይ ተኮይኑ ብኡስ ትፈርሖ በቃ ወላ ኣብ ቤት ትምህርቲ ይኹን ኣብ ዝኾነ ነገር ወዲ ኣምሓራይ ተኮይኑ ትፈርሖ። ኣዕሩኽትኻ ኸ? ምስ ኣዕሩኽትኻ እንታይ ትገብሩ ነርኩም ኣብቲ ግዜ እቲ? ምስ ኣዕሩኽትና በቃ ኣታ ግደፍ እንድሕር ከምዚ ትበኣስ ኮንካ ግደፍ እዚ ኣምሓራይ እንዲ ብዎ ግደፍ ገለ ኢልካ ትዘራረብ ወላ ሓንቲ ትብሎ ነገር የብልካን። ትም ትብል ክትፈርሕ ኩላኻ ክትፅግዓሎም። በቃ ወፂኦም ዝኾነ መፃወቲ ተለቢጥካ ኣሕዲጉኻ እሶም ዝጥቀምሉ ማለት እዩ። ግዜኦም እዩ ነይሩ። ግዜኦም እዩ ነይሩ። ንኣሽቱ ስለ ዝነበርኩም ከዓ ሓንቲ ከተራኻኽብሎም ኣይትኽእሉን ኢኹም። እንታይ ክንገብር ንሕና ወላ እቶም ዓበይቲ ንዖም ወላ ጎይዎም ሃርሞም እንዲዮም ነይሮም ኩሉ ነገር ዋል ወታደራት ነይሮም ገበርትን ሓደግትን ነይሮም። ሻምበል ኣስናቀ ዝበሃል ነይሩ። በቃ ነቶም ኣምሓሩ ድሌት እዩ ዝገብሮም ባፅዕ ድሌት እዩ ዝገብራ ነይሩ። ሕጂ ብሎኮ ኣኪብዋ ሰብ ገለ ሰባት እንታይ ዝገበሩ እዮም ድዒ ኣኪብዎም ሕጂ ሒዝዎም ታለይ ገለ ገለ ብል ኣማኑኤል ዝበሃል ሽዑ ነዚ ዓብ ሓወይስ መሰቱ ቁሩብ ዓብዪ ከማን ከይኮን ታለይ ታለይ ገለ ክብል ኢልዎስ እታ ሰብ ኣኪባ ነይራስ ቁሩብ ክፍት ኣቢላትሉ መንገዲ ክነግረካ ኣይክእልን እየ። ካብ ብዞም መንጎ ብዞም ኣምሓሩ ባው ኢሉ ከይዱ ሓዲሙ ተኹሲ ናይ ሽምጢ ከምዚ ተኩሶም እንኳዕ ሰብ ኣይረኸቡ ኣጋጣሚ ከመይ መንደቕ ሃሪሙ እንደ እቲ ወዲ በኣ ገይሩ ጠፊኡ ናበይ ከይዱ እንደ ድሕሪኣ ኣይተረኣየን ኣብ ባፅዕ ተወዲ። ምስ ሻምበል ኣስናቀ ይምሕርን እዩ ኩሉ ሰብ ዝፈልጦ እዩ። ወላ 90 ምስ ተማረኸ ባዕልና ርኢናዮ። ተማሪኹ ብክንደይ ሓይሊ ቀጥቂጦም እዮም ጫምኡ ውፅኦምሉ እኮ ኣይውፅን ኢሉ ኩሉ ነገር እንዳፈከረ ኢትዮጵያ ትቅደም ገለ ቀጥቂጦም ገለ ገለ እዞም ኩሎም ኣምሓሩ ደኒኖም ከለዉ እሱ ንበይኑ ከምኡ ኢሉ ኣነ ዝዝክሮ ፅቡቅ ገይረ። ሽዑስ እንታይ እታ እዚ ዘይጸግብ ገለ ንብል። ቅጥቅጥ ኣቢሎሞ ጫምኡ ውፅኦም ገለ ብሓይሊ ሽዑ ኮብኪቦም ወሲዶም ምስ ተምሃሩ። ዳሕራይ ምዝክራ ምብላዕ ኣብዮም ፕሮቲን ዝበሃል ብጫ ፓፓይ ነይሩ። ኩላ ከሱ ኢኻ ትበልዕ። እወ። ምብላዕ ኣብዮም። ብላዕ ኢሎም ስላል በላም ገለ ኢሎም። ሽዑ ብድድ ኢሉ ካ ነዞም ኣምሓሩ ዘይትበልዑ ነይርኩም፣ ዘይትዋግኡ ነይርኩም ሲ እዚ ኣይመርሕ። እዚ ሕሩጭ ኣይምበላዕኹም እነቱ ኣግዲዕኩምና ኢኹም። እንጀራ ምበላዕኹም ገለ ይብሎም ገለ። እዋ፣ ሓዘ ሓዘ ኮይኑ ጭቆ ይመስል። በሽዑ እቲ ሪኹም ኢኹም ወላ ኣብ ስእሊ ትሪኦ። እዞም ኩሎም ምሩኻት ሲ ብውሱናት ተጋደልቲ እዮም ዝዕጀቡ ነይሮም። እዋ። ንዑ ሽዑ ፈልዮም ወሲዶም ሃው። እንታይ ፍናን ዝስማዓኩም ነይሩ ከምኡ ክትሪኡ ከለኹም? እዋ፣ ብጣዕሚ ንሕበን ነይርና ገርመኪ። እ? 90 ብጣዕሚ ንሕበን ነይርና። ኣብታ በረኻ ዝነበርናላ ግዜ ሲ እዋ። እቲ 90 ባጽዕ ምስ ተታሕዘት እታ ቢንቶ ኣብኣ ነይሩ ሓደ ወታደር። ሲቪል ይመስለና ነይሩ። እንታይ ይብለና? ሕርካም ህበና ሽዑ፣ እንታይ በሃል ተምፀሉ? ማይ ተምፀሉ፣ ብሽኮት ትገዝኣሉ ገለ ገለ ንዓን በልዕ ኣይቀሳቐስን። እንቀሳቐስ ኣይክእልን እዩ። ሽዑ ምስኡ እቲ ድሕሪኡ እንታይ ኣሎ? ዓበይቲ ዘይቲ ጀሪካናት ነይሩ። እዋ። ተጋደልቲ ካብቲ ልዕሊኡ ሓድሩ፣ ዋርድያ ነቲ ጀሪካናት። ግን ሽሽ ትብል እንታይ መን ጥርጥሮ ንኸምኡ ይፅበየኒ ምስ ገረ ሲቪል ኢኻ ገይሩ ዘሎ። ሲቪል ገይሩ። ኣይዛረብን ግን ብምልክት ጥራሕ ይዛረበካ። ተተዛሪቡ ክፍለጥ እዩ። ፍለጥ እዩ፣ ኣምሓርኛ። ነግሩሉ ኢኹም ኣምሓርኛ፣ ከዓ። እዋ። ኣምሓርኛ። ዳሕራይ መወዳእቱ ሽሽ ምስ በዝሐ ሽዑ ጠርጢሮም ተጋደልቲ። እዋ። ዳሕራይ ምፅእ ኢሎም እታ ቢንቶ ብክልተ ገፃ ዕፅው ኣቢሎም ክፍት ተበሎስ ኣብኡ ኣምሓርኛ መሊእዎ ሽዑ። ዳሕራይ ተፈተሽዎ ክልተ ሽጉጥ፣ እዋ። ሬድዮ ገለ ፀኒሕዎ። ኣብኡ ኮይኑስ ኩሉ ነገር እዋ፣ ዕላምኡ ሸዓስ ኣብኣ ሲ ነፋሪት ኣብኡ ፈቲናትልና ነይራ ረሲዐ እያ። እዋ። ኣብኣ እውን ልክዕ ኣብታ ትሽሽ ቢንቶ ድብል ሬድዮ ርክብ እዩ ነይሩ ማለት ሬድዮ እዩ። ርክብ እዩ፣ ሽሽ ይብል ኣብኣ ኮይኑ ንራኸብ ነይሩ። ኣብኣ ሲ ነፋሪት ኣብኣ ሲ ልክዕ ምስ ሓበሮም ሑፃ ኮይኑ እቲ ሩባ እታ ኣብዛ ናይ 10 ናቕፋ ኣላ እታ ቢንቶ፣ እታ ትሕቲ መቓብር ሓርበኛታት ዘላ። እዋ። እታ ንእሽተይ ናይ መንገዲ ባቡር ማለት እዩ። እዋ። ልክዕ ብክልተ ጎና ኣዕሊባትላ ነፋሪት። ሑፃ ኮይኑ ግን ቡፍ ኢሉ ከለኹ። ሓበሬታ ህብ ነይሩ ማለት እዋ፣ እዩ። እዋ፣ ሓበሬታ ህብ። ከም ዝብለኩም ሲ ጀሪካናት ዓበይቲ ነይሩ ናይ ዘይቲ። እዋ። ናይ መካይን ማለት እዩ ዘይቲ። እንጂ ንዕኡ ንኸሃርሙ ሱ ክሳይ ኩሉ ነገር ከቢድ እዩ ነይሩ። ግን ክተዕልሎ ከለኻ ቅልል ይብለካ ኮይኑ ይስምዓካ። እቲ ዝገርመካ ነገር እንታይ እዩ? ኩሉ እቲ ዛንታ ሓደ ብሓደ ኣድቂቑ ክዝክሮ ምፍታኑ እዩ ብጣዕሚ ክገርመኒ ጸኒሑ። እቲ ኩነታት ከመይ ነይሩ? ተጋደልቲ ምስ ሓዝዋ ንባጽዕ እቲ ዝነበረ ኩነታት ኣብ ውሽጢ እቲ ባጽዕ ከመይ ዓይነት መነባብሮ ኢኹም ትነብሩ ነይርኩም? ምኽንያቱ ብዙሕ ነገር እዩ ዝስማዕ ነይሩ። መብራህቲ ኣይነበረን፣ ልቺ፣ ኩነታት ናይ መግቢ ናይ እኽሊ እውን ብዙሕ ከም ዘይነበረ እዩ ዝዕለል እሞ ንስኻ ብኣካላዊ ስለ ዝነበርካ እስከ ጥሜት ነይሩ ዓሙቕ ንበሃል። ኣቢልካ ክትዕለና። እቲ ባጽዕ ምስ ተተሓዘ ሲ ሽዑ ከቢድ ነይሩ። ነፈርቲ ቀጻሊ እየን ድብድባ ነይረን መጀመርያ ማለት እዩ። እዋ። እቲ ውሽጢ ባጽዕ መኽዘናት ዝነበረ እቲ ኣካል ይኹን እቲ ካልእ ንብረት ገለ መለ ኩሉ ይቃጸል ነይሩ። ሽዑ ከድና ካብኡ እኽሊ ካብኡ ተምጽእ ስርናይ ገለ ዝተፈላለየ ነይሩ። ተምጽኦ እቲ እኽሊ፣ እኽሊ ብዓቕምኻ ማለት እዩ። በብጉልበትካ፣ ጉልበት ዘለዎ ጉልበት፣ ገለ መኪና ወይ ካልእ ዝለ ሰብ ብኸምኡ የምጽኦ ነይሩ። ነጻ እዩ ዝወስዶ ነይሩ። ወላ ሓንቲ ተጋደልቲ ተቃውሞ ዝበሃል ኣይነበረን ኣብኡ። ናይ መን ዝነበረ እኽሊ እዩ? ናይ ግዜ ደርግ ረድኤት ተባሂሉ ዝመጸ ኣብኡ ተኸዚኑ ዝነበረ እዩ። ተቐሚጡ ነበረ እዩ። ተቐሚጡ ነበረ እዩ፣ ተኸዚኑ ነበረ እዩ። ሕጂ ንኸይንጥቀመሉ እዩ እቲ ዕላማ ነፈርቲ ኣብኡ ደቃጽልኦ ዝነበራ ማለት እዩ። ንኸይንምገቦ እዩ። ህዝቢ ከይረብሓሉ እዎ፣ ኢሎም። ከይረብሓሉ ተባሂሉ እዩ እቲ ኩሉ ደብዳብ ዝነበረ። መብዛሕትኡ ኣብ ዕዳጋ ኣይነበረን፣ ጥዋለትን ውሽጢ ባጽዕን ማለት እዩ፣ ወደብ ማለት እዩ። እሱ ፈቐዱ እዩ ቀንዲ ነይሩ። ክስታይ እቲ ደብዳብ ዝነበሮ። እዚ ሕጂ፣ ማርታይም ዝበሃል ክልተ ማንታ ህንጻ ዘለዋ፣ እዎ። ስጋት ቀጠም ሸር ጸገምካ። እዎ። እሱ መኽዘናት ነይሩ ናይ ወደብ፣ ኣብኡ ክሳዕ ኣብኡ እዩ ዝምልእ ነይሩ። ከይጥቀመሉ ተባሂሉ ግን ኣቃጺሎ። ሰብ ግን በቲ ሓደ ወገን ይቃጸል፣ በቲ ሓደ ወገን ከኣ እናሰሓበ ሰብ ይወስድ ነይሩ። ከም ክስታይ ጉልበትካ ትወስድ። ኩነታት ከብዲ ዝነበረ ጥሜት እውን ርእሱ ዝኸኣለ ጽንኩር ኩነታት ወይ በዳህ ነገር እዩ ነይሩ ማለት እዩ። ተወሳኺ ግዜ ሲ ጽንኩር እዩ ነይሩ፣ ኩሉ ትርር ይብል ነይሩ። እዋ። ዳሕራይ ግን 90 ምስ ኮነ ኩሉ እንተበልካስ፣ ከድካስ ትረክብ ማለት እዩ፣ እኽሊ በቲ ትወስድ። ዳሕራይ ምስቲ ኤሌክትሪክ ዘይነበረ ከኣ፣ ጠሓኒት ተሳኢና። ዳሕራይ ናይ መንግስቲ ባዕሉ ውድብ ማለት እዩ፣ እዋ። መኪና ኣምጺኦም ኣብቲ ዕዳጋ፣ ኣብኡ ኣምጺኦማ፣ ኣብኡ ናይ መንግስቲ በቃ ሙሉእ ለይቲ ክትጥሕን ትሓድር፣ ለይቲ እያ ትጥሕን ትሓድር፣ ጀነሬተር ገይራ። እዋ። ኣብ ኤነትረ መኪና፣ ዓባይ መኪና ተሰቒለን እታ ጠሓኒት። እዋ። ለይቲ ጥሕን ትሓድር፣ ቀትሪ ደጊኻ በረኻ ትኸይድ ማለት እዩ። ሒዝኩሞ ትኸዱ ሒዝካ ነይርኩም? ትኸይድ፣ እኽልኻ ሒዝካ ትኸይድ። ለይቲ ሽዑ ንስኻ ወጋሕታ እታ መኪና ትኸይድ እያ፣ ተንቀሳቐስቲ እታ ጠሓኒት። እዋ። ቀትሪ ሽዑ ለይቲ ትመጽእ፣ ኣብኡ ሪጋ ጌርካ ለይቲ ትጥሕን ትሓድር። ቀትሪ ኸዓ ትኸይድ። በቃ እኽሊ ካብቲ ስቲል እቲ ስግኣት ስለ ዝነበረ እዩ ብለይቲ ድጠሓን። በቃ እዎ፣ ስግኣት ኤሌክትሪክ ነይሩ። እውን ኣይነበረን። ኤሌክትሪክ ኣየለን። እኽሊ ተረኺቡ፣ እኽሊ መጥሓኒ ተረኺቡ፣ ተሳኢኑ። መጥሓኒ ተሳኢኑ። መንግስቲ ግን ኣየበለን፣ እታ ናቶም ዝነበረት ዓባይ መኪና ገይሩ ሰቒሉ ምፅኡ ኣጥሕነልና ነይሩ። ህዝቢ ባፅዕ ኣየጥመየናን መንግስቲ ምስ ኣተወ ማለት እዩ። እቲ ርእሲ ጓይላ ሰምሃር ክትከላ ብመሬት ብባሕሪ መእተዊት ሓሪ። ድሕሪ እቲ ናይ እኽሊ መጥሓኒ ምርካብኩም ቁሩብ ህዝቢ ባፅዕ መስተርሆት ክረክብ ጀሚሩ እዩ። ከመይ ኮይኑ ኩነታትኩም ድሕሪኡ ኸ? ድሕሪኡ ከምዚ ክስታይ እቲ ስቶራት ስለ ዝቃፀል ነበረ፣ ከም ድላይካ እኽሊ ብዙሕ እዩ ነይሩ። ወላ ሓንቲ ዝሓተካ ኣይነበረን። ኣብ ዝደለኻዮ ሰዓታት ሙሉእ መዓልቲ ሙሉእ ለይቲ ኢኻ ትጓር። ሽዑ ካብ ህዝቢ ባፅዕ ኣይኮነን ሲ፣ ካብ በዓል መዓረባ ዝበሃል በዓል ሰገነይቲ ከባቢ፣ ብበዓል ሩባ ሓዳስ ገይሮም ብፎሮ ገይሮም መፅዮም እኽሊ ወስዱ ነይሮም፣ በግማልን በእዱግን። ሕጂ ኣጋጣሚ ከማን ሽዑ ዋላ ሓንቲ ትረአ ቴሌቪዥን ቃለ መጠይቅ ገብሩ፣ እኽሊ ከመይ ገይሩስ፣ ፀጊብና፣ ፀጊብና፣ በዓል ዓዲ፣ ኣነ ምቕማጠይ መዓረባ፣ በዓል ዓዲ፣ ኣድጉ ብኣድጉ፣ በዓል ገመል ብገመሉ ኢሉ ከማን ዝዛረብ ሰብ ግርም ይብለና። ካበይ እቲ መዓረባ ኢልና ሽዑ ቆልዑ ኢና ነርና፣ ሓንቲ ክሳይ ገርና። ሕጂ ዳሕራይ ግን ከምዚ ኢሉ ቦታ መሰሉናስ፣ ጎረቤትና ከዓ እቲ ዓርኩ ነቦይ ከዓ ኣብኡ ምዃኑ ዓዱ ገለ ፈሊጥና ማለት እዩ። እዚ ክሳብ ካብ ርሑቕ ቦታ መፂኡ ዝጥቀመሉ ነይሩ። ዓጊቡ እዩ። ዓጊቡ ሰብ ተዓንጊሉ እዩ እቲ ክስታይ። ተቃውሞ መንግስቲ እውን ኣይነበረን ማለት እዩ። ብናትና ማለት እዩ፣ ብመንግስቲ ኤርትራ ከዓ ተቃውሞ ኣይነበረን። ሽዑ ነፃ እዩ ነይሩ። ከም ድላይካ ኢኻ ትወስድ ለይትን ቀትርን ከም ጉልበትካ ማለት እዩ። ሓደ ሓደ ግዜስ እቲ እኽሊ በዚሑናስ፣ እታ እኽሊ ፈቲሕናስ ነቲ እኽሊ ኪዕኻስ እቲ ክሻ ዝውሰደሉ። ካብታ እኽልስ እታ ክሻ ትኸብረላ ግዜ ነይራ። ሸዓ ንዝክራ። መትሓዚ ዝሰኣን ስለ ዝነበረ እዩ። እታ ክሻ ትኸብር ወላ ክትሸጣ። እታ እኽሊ ካብ ክትሸጣ 3 ቅርሺ ወይ 5 ቅርሺ፣ እታ እኽሊ ምስ እኽላ ኢኻ ክትሸጣ። እኽሊ ተሰኪምካ መፂኻ ግን እታ እኽሊ ክትሸጣ ጉልበትካ ብዙሕ ኢኻ ተህልኻ። ኣብኣ ከለኻ ግን እታ እኽሊ ኪዕኻ ግን ማዕረ እታ ሓንቲ ክሻ ትስከማ ክንደይ ክሻ፣ እታ እኽሊ ተኺዕኻ ግን እታ ክሻ ክንደይ ኢኻ ትስከም? በይና እታ ክሻ ጥራይ። እታ ክሻ በይናስ ማዕረ እታ እኽሊ ትሸየጥ ነይራ። ስለዚ 50 ኪሎ ተሰኪምካ እንድሕር ትመፅእ ኮንካስ 50 ክሻ ተሰኪምካ ምምፃእ በልፀካ። ካብ 50 ኪሎ 5 ቅርሺ ወይ 10 ቅርሺ ብኡ መጠን ክዓቢ እዩ። ብኡ መጠን ሕጂ እቲ እኽልስ ኪዕኻስ ከምዚ፣ ክሳብ ከምዚ ነይሩ፣ ፅጋብ ነይሩ ሓቂ ሓሽ። ፅቡቕ። እንቋዕ ኣይጠመኹም፣ እንቋዕ ፀገብኩም። እቲ ርእሲ ጓይላ ሰምሃር ክትከላ ብመሬት ብባሕሪ መእተዊት ሓሪ። እቲ ዝገርመካ ነገር እቲ ብዝሒ ናይቲ እኽሊ እዩ። ምኽንያቱ ፀላእስ ዋላ ሓንቲ ኣብ ኣእምሮኡ ሓሳብ ኣይነበሮን ማለት እዩ። ንዓመታት ዝኣክል ኣዝዩ ብዙሕ ዝኾነ እኽልታት እዩ ከዚኑ ነይሩ። ዝኾነ ግን ንዓኹም ኮንኩምሲ ካብ ካልእ ጎደቦታት መፂኦም እውን ይወስዱ እዮም ነይሮም እኽሊ ትብለና ኣለኻ ሞተስ። ኣዝዩ ፈንቅል መፂኡ ክፍንቅሎ እንተዘይክእልሲ ናይ ነዊሕ መደባቱ የረዳእታ እዩ። እቲ ኩነታት ምብዛሕ ናይቲ እኽሊ ክሳብ ክንድኡ ምብዝሑ ሲ። እዚ ኣይተፀበዮን፣ ቀዳምነት ደርጊ ተፀበዮን፣ ሃንደበት እዩ እቲ መጥቃዕቲ። ከምዚ ኩላትና ንፈልጦ ሲ ብጋሕተላይ ምስ ቆረፅዎ ንኣስመራ ገፁ ምንቅስቃስ ስለ ዘየለ ብዓንቀሩ ስለ ተተሓዘ ሲ ወላ ሓንቲ ዝገብሮ ነገር የብሉን። ናብ ካሊእ ቦታ ከዓ ኣይከይድን እዩ። ሓደ ሓደ ከምዚ ዝረኣናዮም ብበዓል ሩባ ሓዳስ ገይሮም፣ ብሰገነይቲ ገይሮም፣ ብሩባ ሓዳስ ገይሮም ብፎሮ ገይሮም ዝመፁ ተዘይኮይኖም ብካሊእ መስመር ኣይነበረን። እሶም እዮም ዝመፁ ነይሮም። ብብዝሒ ብኡ ገይሩ ኩሉ ወላ ኣብ ኣስመራ እውን ብኡ ገይሩ ዜሩ ዝመፅእ ሰብ እውን ነይሩ። ባፅዕ ምስ ተታሕዘስ ብኡ ዜሮም መፂኦም ዝጥቀሙ ሰባት እውን ነይሮም እዮም። እቲ ንግዲ ኩሉ ብኡ እዩ ነይሩ። በዚ ተዓፅዩ ኩሉ ነዊሕ ተዓፅዩ። በዚ ዳርጋ ርብርብ ምስ ግበር ግን ደኣስ ናይ ዓመት ከባቢ ገለ እዩ ነይሩ። ሕጂስ ብኡ ስለ ዝነበረ እቲ ጉዕዞ ዋላ እቲ ንግዲ እውን ብኡ ቢሉ እዩ ዝኸይድ ነይሩ። ተጠዋውዮም ኣስመራስ ብንዮ ተጠዋውዩ ዝኣቱ ነይሩ። እዚ ብውልቁ ሰብ ዘምፅኦ እዩ እምበር፣ መንገዲ እቲ ህዝቢ ጥራሕ ይጥቀመሉ ነይሩ። እቲ ርእሲ ጓይላ ሰምሃር ክትከላ ብመሬት ብባሕሪ መእተዊት ሓሪ። ካብዚ ኣቐዲምና መጀመርታ ዝሓተትናካ ኣብቲ ንሪኦ ዘለና ስእልታት ተጋደልቲ ምስ ኣተዉ ንባፅዕ ምፍራስ ናይ ሓወልቲ ይርኤ ኣነ ኣብ ሕፅር ሕፅር ዝበለ ስእሊ፣ ናይ ሃይለ ስላሴ ዝነበረ ሓወልቲ፣ ፈረስ እንዳጋለበ ከሎ ገሊኡ ኣርማ ናይ ኣንበሳ ዝመስል። እዚ ኩነታት እዚ ባዕልኻ ብኣካል ኣርኪብካሉ ዶ ርኢኻዮ ዶ? እዋ፣ እሱ ክፈርስ ከሎስ ኣጋጣሚ ከናብኡ ገፅና ከይድና። እታ ፈረስ TMT ገይሮም ክስታይ ገይሮማ። መጀመርያ ብገለ ገይሮም ሃሪሞማ፣ ዳሕራይ TMT ተፈንጂራ። ሕጂ ኣብቲ ኣፍ ደገ ወደብ፣ ወደብ ናተያ እንዳበለ ከሎ እዩ። ደርጊ ግን እቶም ከወቲ ከዲንዎ ነይሩ። ንኸይፈርስ። ንኸይሪኦ እምበር ኣይፈተውን እዮም። ሃይለ ስላሴ ደርጊ ክስታይ ገይርዎ። ኣልይዎ ንዑ ዓልዩ ደርጊ ስልጣን ሒዙና። ሕጂ ኣብኡ ከሎ ሸፊንዎ እዩ ነይሩ ደርጊ። ጠቕሊሉ ግን ናትና ኣብ ዘይመሬቱ ስለ ዘሎ፣ ክእለ ስለ ዘለዎ ከዓ ተኣልዩ ናትና ማለት እዩ። ዳሕራይ እቲ ድሕሪ ሕክምና ዝመፀናሉ እውን ድሕሪኡ ሰብ ኣይጸናሓናን ኣብ ባጽዕ። በቃ ብጀካ ከልብን ኳኹን ሰብ ዝበሃል ኣይጸናሓናን። በቃ። ጭምጭም እዩ ነይሩ ህዝቢ ባጽዕ ኩሉ ንሳሕል ስለ ተኸደ ሞጓዕ ዝበሃል ቦታ። ድሕሪ ክልተ ወርሒ ኢኹም ተመሊስኩም ዘለኹም። ተወሊድኩም ዝዓበኹምላ ባጽዕ ገዲፍኩማ ድሕሪ ክልተ ወርሒ ምስ መጻኹም? ጭምጭም ሰብ ዝበሃል ዘየለ ጸኒሑና። ምስላ ኸ ከመይ ምስ ቅድሚ ምዕናዋን ድሕሪ ምዕናዋን ሲ ከመይ ንዓኻ ከመይ ትዝክራ? ቀደም ቅድሚ ምዕናዋ ሲ ቆልዑ ከለና ሓወቦይሲ ውሽጢ ባጽዕ እዩ ነይሩ ገዝኡ ውሽጢ ጥቓ ኣላምብራ። እዋ። ናብኡ ክንከይድ ከለኹ ዝክሮ ጽቡቕ በቃ ብምሉእ ሙሉእ ለይቲ ዲስኮ ብዙሕ ሙዚቃ ገለ ገለ ይስምዖ ነይሩ ገለ። ዳሕራይ ግን 90 ምስ ኮነስ ብዙሕ ገዛውቲ እዩ ፈሪሱ። እቲ ናይ በዓል ሹቕ ዓረብ ይረአ ኩሉ ግዜ፣ እቲ ናይ ሹቕ ዓረብ ዝበሃል ቦታ እታ መስጊድ ዘለዋ፣ እታ ፓላስ ኦፕሽን ሃይማን ዘላ፣ እሳ ክትፈርስ ይረኣየካ። ኩሉ ተሃሪሙ ገለ ክፈርስ። ዓንዩ ጸኒሑ። ዓንዩ ጸኒሑ ኩሉ ሓንቲ። ወላ ገዛውትና ንባዕሉ እውን ከምኡ ማለት እዩ። ሽዑ ምስ ተመለስና ሳብ ኣብቲ ዝነበርና ኣይኮናን ኣቲና ንና። ገዛውቲ ቀይርና ታሕቲ ኩትምያ መወዳእታ ኢና ከይድና። ናብ ካልእ ቦታ ካልእ ቦታ ከይድና። ፈሪሱ እዩ እሱ። ነዚ ኣጋጣሚ እንታይ ትዝክሪ? ደርፊ ድምጻዊት ሄለን መለስ፣ ብሓቂ። ኣበይ ከይዱ ስልማትኪ? ብርግጽ። እሱ ይረኣየካ ኩሉ ዓንዩ። ሰብ እውን ተፈራሪቑ፣ እቲ ሰብ እውን ሽዑ ገለ ሰብ እውን ኣስመራ ከይዱ፣ ናብ ዓዲ ከይዱ፣ ገለ ገለ እናጎደለ እቲ ሰብ እውን ገለ ሰብ እውን ጎዲሉ ማለት እዩ። ሽዑ ትሪኦ ከለኻ ከምቲ ናይ ቀደም ዝጸንሓካ መሳቲ ከለኻ ዝነበርካስ ኣይኮነን ማለት እዩ። ፋሕ ፋሕ ኢሉ ሰብ። ከመይ እንዳቐጸለ ከይዱ እቲ ጉዕዞ? እቲ ጉዕዞ ዳሓሸ እዩ ነይሩ። ብጣዕሚ ጽቡቕ ለውጢ ዘለዎ ገለ እዩ ነይሩ። ፍርሕስ ኣይነበረን፣ እቲ ናይ ፍርሒ ስምዒት ወላ ሓንቲ። ተቐንጢጥኩም? ወላ ሓንቲ ፍርሒ ዝበሃል ኣይነበረን። ሽዑ እዩ ቅድም እቲ ፍርሕስ ብኡ ገይሩ ጠፊኡ፣ ምስ ናይ ፈንቅል ተፈንቂሉ እዩ ከይዱ ማለት እዩ። ካልእ ዝበሃል ነገር የብሉን። ተዛዚሙ እዩ ኩሉ። እቲ ፍርሒ፣ እቲ ራዕዲ ገለ ገለ ወላ ሓንቲ ኣይነበረን። ድሕሪ ናጽነት ኩሉ ሰላም እዩ ነይሩ። ስለዚ እንታይ እዩ ዘረድኣካ እዚ ፈንቅል፣ ከምቲ ኩሉ ግዜ እንብሎ፣ ባብ ወይ ከዓ ብስራት ናይ ናጽነት ምንባራ እያ። ናይ ናጽነት ምንባራ ኢኻ ትዝክር። ከይዱ ስልማትኪ መልስለይ ብቓላትኪ ኩሉ ዓንዩ እንትፎስኪ ኣበይ ከይዱ። ኣብዚ ኣጋጣሚ እንታይ የዘክረካ ሄሉ? ምስ ምፍራስ ኩነታት ናይ ባጽዕ፣ ምስቲ ሽዑ እዋናት ብዙሕ ታሪኻዊ ደርፍታት ንናይ ኩነታት ናይ ባጽዕ ዝገልጽ ተደሪፉ እዩ። ሓደ ካብኡ ኸኣ ናይ ድምጻዊት ሄለን መለስ ኣበይ ከይዱ ስልማትኪ። ኣዝያ ገላጺት ዝኾነት ብጣዕሚ ፍሉይ ዝኽሪ እያ ትፈጥረልካ። ንዓኻ ኸ ከም ወዲ ባጽዕ ነዛ ደርፊ ክትሰምዓ ከለኻ ምስ ኩነታት ባጽዕ ኣተኣሳሲርካ? እዋ፣ ብዙሕ ክስታይ ዝገብረካ፣ ንድሕሪት ዝመልሰካ፣ እቶም መማህርትኻ ዝነበሩ፣ ከምኡ እውን እቶም ዓበይቲ ኣሕዋትካ 90 ከይዶም ንናጽነት ኣብ ምዕቃብ፣ ንናጽነት ኣብ መወዳእታ ገይትካ ንምባል ኣብኣ ንምርካብ ከይዶም ዘይተመልሱ ኩሎም የዘኻኽሩኻ። እቶም ደቂ ባጽዕ ብምሉኦም 90 ወጺኦም እቶም ዓበይቲ ድሕሪ ኸ። እቶም መሳቱኻ ኸኣ ሽዑ ባጽዕ ምስ እታ ድሕሪ ናጽነት ምስ ኮነ ኸኣ ኣይተራኸብናን ብዙሕ። ገለ ገለ ከይዶም ፋሕፋሕ ኢሎም። ፋሕፋሕ ኢሎም። ነናብ ዓዶም ገለ ገለ ኢሎም ከይዶም። ብኸምኡ እቲ ጽምጽምታስ እንዳመጸ መጸ ማለት እዩ። እቲ ምውሕሓድ ናይ ሰብ ገለ እንዳተገብረ ማለት እዩ። ከይዱ ስልማትኪ መልስለይ ብቓላትኪ ኩሉ ዓንዩ እንትፎስኪ ኣበይ ከይዱ። ዝኸበርኩም ተኸታተልቲ ህድሞና ነባሪት፣ ሃዋህው ኩነታት ስድራ ቤት እንዳ ተስፋይ ከምዚ ትከታተልዎ ዘለኹም ኢኹም። ነዚ ዝሓለፈ ታሪኽ ምስ ክብርቲ በዓልቲ ቤቱ ወይ፣ ሶሪ፣ ክብርቲ በዓልቲ ቤቱ ተበርሂ ቡን እንዳተቋደስና ኢና ነዕልል ዘለና። ሕጂ እውን ድሮ ካልኣይቲ በጺሓ ኣላ ቡን፣ ምሳና እንዳተቋደስኩም ዕላልና ከተስተማቕሩ ኸኣ ብኽብሪ ንዕድም። ከይዱ ስልማትኪ መልስለይ ብቓላትኪ ኩሉ ዓንዩ እንትፎስኪ ኣበይ ከይዱ ስልማትኪ መልስለይ ብቓላትኪ ኩሉ ዓንዩ እንትፎስኪ። ሸኽ ስዒድ ደሴት ባሕሪ ገርግሱም ርእሲ ምድሪ ህይወት ቶሪኖ ኣላምብራ ዘኽታም ኮይኑ ብዘይ ስድራ። ተበርሄ ብጣዕሚ ኢና ነመስግን። ሕቶ ኣለኪ መስለኒ ሄሉ። እወ፣ ብትኽክል። እቲ ኩሉ መሪር ቃልስታት ሓሊፉ ናብ ናጽነት ኢና መጺና ዘለና። ናጽነት እንታይ ትርጉም እዩ ዘለዋ ንዓኻ? ናጽነት፣ እቲ ኩሉ ዝነበርካዮ ቅድሚ ናጽነት ብመግዛእቲ ዝነበርካዮ፣ ካብ መግዛእቲ ነጻ ወጺኻ ህይወትካ ክትመርሕ፣ ናብራኻ ከተጣጥሕ ክትገብሮ ነገር፣ እቲ ቀሊል ኣይኮነን። ሰላማዊ መንገዲ። ቅድሚኡ ዝነበረ ከምዚ ኢሎም ዝኾነ ነገር ኣፍካ መሊእካ ክትዛረብ ኣይትኽእልን። በቲ ካልኣይ በቲ ናቶም ቋንቋ ዝኾነ ነገር ክተብል ኮንካስ በቲ ናቶም ቋንቋ ተዘይኮንካ ናትካ ቋንቋ ክትዛረብ ኣይትኽእልን። ኣብ ዝኾነ ቤት ጽሕፈት ወላ ኣቲኻ ኣይትረዳዳእን ኢኻ። ዳሕራይ ከኣ ኣፍካ መሊእካ ተዛሪብካ ከኣ እቲ መጸካ ሳዕቤን ትፈልጣ ኢኻ። እታ ዝቐለለትሲ ከቢድ ማህረምቲ ክመጸካ። እታ ዝቐለለት ትበሃል። ተጋጢማትካ ዝነበረት ኣቦኻ ንዘርእየካ። እሳ ዘይትርስዓ ነብሳ ሕጂ። ሕጂ ከምዚ ዓይነት ህይወት ስለ ዝኾነ ናጽነትሲ ኣዝዩ ከቢድ እዩ። ክተስተማቕሮ ከለኻ እዩ ጥዑም እምበር፣ ክሓተካ ከሎ ከቢድ እዩ ዝሓተካ። ብጣዕሚ። ናይ ብሓቂ። ከይዱ ስልማትኪ መልስለይ ብቓላትኪ ኩሉ ዓንዩ እንተኾስምኪ ኣበይ ከይዱ። ተስፋይ ሓውና፣ ዓመት ዓመት ኣብ ኤረ ቲቪ ኢኻ ትረአ። ምኽንያቱ በዚ ክቡር በዓልና ስርሒት ናይ ፈንቅል ማለት እዩ። እታ ስእሊ ኩሉ ግዜ ኣላ። ኣብ ካልእ ግዜ እውን ኣብታ ዶኩሜንታሪ ፊልም ቅባጸት ትብል እውን ኣላ። ኣካል ንዓኻ ናይቲ እንታይ ፍጻሜ እዩ። ይስምዓካ? ዓመት ዓመት ክትመጽእ ከላ ንዓኻ ፍሉይ ትዝክሮ ነገራት እንታይ ኣሎ? ኣብ ከባቢኻ ትረኽቦ ግብረ መልስኻ፣ ጎረባብትኻ ክኾኑ ይኽእሉ፣ ዝርእዩኻ ሰባት፣ መሳርሕትኻ? ኩሎም ሪኦስ፣ ዋ፣ ኣታ ወዲ ባጽዕ ርኢናካ ገለ ይብሉኒ፣ ወላ ኣብቲ ሹቕ፣ ወላ ኣብቲ ስራሕና ገለ፣ ወላ ንስኻ ምዃንካ ይዝክርዎ እዮም። ሕጂ ብዙሓት ሰባት እዮም ዝካትዑ በዚኣ። ሲኮነን ገለ ይብሉ፣ ስኮሜሳ ገይሮም ክሳብ ድመጹና፣ ወላ ኣብቲ ግላስ ከለና ክሳብ ስኮሜሳ ገይሮም መጹና ነይሮም እዮም። እሱ ይኮነን እንዳበሉ። ሲኮነን እሱ እዩ። ሕጂ እንታይ ኢኻ ንስኻ? እሱ እዩ፣ ንስኻ ኸ ኣይኮነን። ወደይ ንስኻ ስዒርካ ኣለኻ። እዛ ወዲ ባጽዕ ዳ ቆልዓ እንደሎ እንታይ ገብር ሰባ ወሪዱ፣ ወላ እቲ ህፃን እንዲ ዘሎ ገለ ብሎ። ነቲ ኣካ ኢለካ እሱ ይኮነ፣ እሱ ደሞ ኣረጊት ሰብኣይ ገለ ገለ። ኣነ ይስሓቕ ገለ። ኣታ ኣነ የጻወተካ የጽኒሐ ኣነ ገለ ብሎ። ክሳብ ሕጂ፣ ወላ ሕጂ እውን ገለ ሰባት፣ ናይ ብሓቂ ንስኻ ኢኻ ይብሉ። እወ፣ እወ፣ ይብሉ። ሕጂ ገለ ገለ ሰባት ሕጂ ዝፈለጡኒ፣ ዋ፣ ኣታ ኣጋጣሚ ቴሌቪዥን ተሓልፈኒ ገለ፣ ዋ፣ ኣታ ከምዚ ኣጋጣሚ መጺኻ ነርካ ከምዚ፣ ናይ ከምዚ ዶኩሜንታሪ ፊልም ከምዚ መጺኻ፣ ናይ ሓንቲ ከምዚ ነይራሲ፣ ኣብኣ ከም ክስታይ ኣምጺኦምኻ ገለ፣ ቀጻሊ ብዙሓት ሰባት እዮም ሕጂ ዳ ፈሊጦምኒ። እቲ ቅድምሲ ብዙሕ ኣይፈልጠንን ነይሩ እቲ ሰብ ሓቂ ሓይሽ። ሕጂ ግን ተደጋጋሚ ምስ ሰባት እንዳለ እቲ ጽቡቕ ነገሩ ከዓ ብህይወት ስለ ዘለኻ፣ ብህይወት ስለ ዘለኻ፣ ስለ ዘለኻ፣ ኣነ እየ ክትብል ትኽእል ኢኻ። እወ ትብሎም እንታይ ደኣ። ብሓቂ። ዓቢ ዕድል እዩ ዝቑጸር። እዛ ክትሓትያ ዝጸናሕቲ ሕቶ ሄሎ፣ ኣነ ናብ በዓል ቤተይ እየ ከቕንዓ። ምናልባት ነዚ ታሪኽ ፈሊጣ ዶ ትኸውን? ዋላስ መጀመርያ ነዚ ዝገበርክልና እንግዶት ኣዝየ እየ ዘመስግን ትበርህ። ቀዲምኪ ኩነታቱ ትፈልጢ ነይርኪ ዶ ትኾኒ? እሱ ፈሊጥኪ ዲኺ ተመርዒኽዮ ዋላስ? እንዳ ኣጋጣሚ ኢና ተመርዒና፣ ብኸምኡ ኣይፈለጥኩን። ደሓር እየ ፈሊጠ። ምስ ፈለጥኪ ደኣ እንታይ ኢልኪ? ኣነ በቃ ሕጉስቲ እየ፣ ሓድና ታሪኽ ብምርዓወይ ሕጉስቲ እየ። ምኽንያቱ ፍሉይ ዝኽሪ ማለት ዘለዎ ኤርትራ ሙሉእ ከዓ ብዛዕባኡ ይዛረብ። ካብ ሞት እዩ ከዓ ወፂኡ። ኣሕዋቱ ተፈልየንኦ፣ ኣዲኡ ብዓቢኡ ከምዚ ኢሉ ኣብታ በዚሑ ከዓ ወሊዱ ከዓ፣ እዚስ ኣምላኽ ካበይ ዝረኽቦም ማለት እየ። ናይ ብሓቂ። እዛ ኣጋጣሚ ሓፍቱ ሓቒፉ ክበኪ ከሎ፣ እቲ ደም ናይ ነብሱ፣ እቲ ሽዑ ዝነበረ ጭኑቕ ሃዋህው ክትርእዮ ከለኺ ኣብ ስክሪን ሲ እንታይ ይስምዓኪ? እንታይ ትስምዓኪ ስምዒት? ውሽጢ ሕማቕ ስምዓኒ፣ ብሓቂ ሕማቕ ምሻሎ፣ በቃ፣ ዋ፣ የደንግጸኒ፣ ብልቢ ይድንግጸሉ። ግን ኣብዚ ብደረጃ እዚ ምብጽሑ ከዓኒ ወሊዱ ዘሚዱ። ወሊዱ ዘሚዱ ከዓ፣ እዚ ከዓ ኣምላኽ ዝሃቦ እዩ ዝረኽቦ። ኣነ ከዓ ዕድለኛ እየ፣ ናይ ታሪኽ ምምርዓወይ። ኣነ ከዓ ዕድለኛ እየ። እንቋዕ ነዚ ክጸውየሉ በቕዐ። ብጣዕሚ። እንቋዕ ከኣ ኣምላኽ ምስ ውላድካ ከምዚ ገይሩ ኣኻኸበካ። ኣሜን። ናይ ብሓቂ ከምዚ ኮይኑ ክትሪኦ ከለኻ ኣዝዩ ደስ ደብል። እወ፣ ብጣዕሚ። ሓደ ካብቲ እጹብ ድንቂ ንብሎ ታሪኽ ናይ ኤርትራውያን እዩ እቲ በርህ። ከምዚ ከነዕሎ ዝጸናሕና በዓል ቤትኪ ኣካል ናይቲ ታሪኽ እዩ እቲ በርህ። ዓመት ዓመት ከኣ ከምዚ ጌርኩም ኢኹም ዝኽሪ ናይ ፈንቅል ተብዕልዎ። ክትርእይዋ ከለኹም ነታ ኣጋጣሚ፣ ኣብዚ ንዓና ዘየዕለለና ወይ ኣብኡ ዘይተራእየ ነገር ብፍሉይ ንዓኺ ከም በዓልቲ ቤቱ መጠን ዘዕለልኪ ነገር ተልዩ እሱ ዘይነገረና እስኺ ሕሹኽ በልና። ኣነ እኮ እዚኣ እኳ እንድዒ ግን ብዛዕባ ፈንቅል ግን ባጽዕ ዓመት ዓመት ኣብ ፈንቅል ኢና ነሕልፎ፣ ባጽዕ ኢና ነሕልፎ። ናብ ዓመትና ደይከድና እምበር ዓመት ዓመት ቆልዑ ሒዝና በቃ ሳንስ ጌርና ንመጽእ ምስ ስድርኡ ምስ ኣዕሩኽቱ ጽቡቕ ባሕሪ እዞም ቆልዑ ዛወሩ ምሻሉ ሰብ ታሪኽ ስለ ዝኾነ ኸዓ ኣብ ሕልፎ ኣነ ኸዓ ደስ ብለኒ፣ ደስ ብለኒ ንሱ ኸዓ ክሕጎስ ስለ ዘለዎ ማለት ብኡ ስለ ዝሓለፈ ደቁ ኸዓ ዛንታ ክፈልጥዎ ኣለዎም። ትኸድዋ ዶ እታ ዝተሃርመላ ቦታ? እዋ ንኸይድ። ሕጂ ጽርግያ ኮይኑ እዩ። ንኸዶ ኢና ኣብዚ ገለ እዋን ደቁ ኣልዕሎም። በቃ ኣብዚ ካብ ኣባ ከምዚ ዝብል ገይሎም ከዓ እዞም ቆልዑ ከዓ የዕልዎ ገብዋ ገብሎም። በቃ ከምኡታት መስል ዋላ ደቅኹም እውን ብዝግባእ ተረዲኦሞ እዮም? እዋ፣ ትርድኦም። ብጣዕሚ ፈንቅል ድካም በቃ ጽበይዋ ወርሒ ሓደ። ንባጽዕ ክኸዱ ፈንቅል ክሕልፉ ዝጽበይዋ። ዝኸበርኩም ተዓዘብቲ፣ እዚ ትርእይዎ ዘለኹም ኣዝዩ ምቁር ዋሕዚ ናይ ታሪኽ ምቁር ዕላላት ኢና ነካይድ ዘለና። ከይዱ ስልማትኪ መልስለይ ብቓላትኪ ኩሉ ዓንዩ እንትኾስኪ ኣበይ ከይዱ። ዝኸበርኩም ተዓዘብቲ፣ ምስዚ ምቁር እንግዶት ሸሻይ ስድራ ቤት ተስፋይ፣ ምስ ዓብዪ ዝኽርታት ናይ ታሪኾም ኢና ከነዕልል ጸኒሕና። መደብና ናብ ምዝዛም ገጹ እዩ። ሕጂ ግን ርሑስ ቅንያት ፈንቅል ይግበረልና። ብዓቢኡ ኸኣ ሓፍትና ትበርህ ከምኡውን ተስፋይ ንዝገበርኩምልና እንግዶት ኣዚና ኢና ነመስግን። የቐንየልና። ከይዱ ስልማትኪ መልስለይ ብቓላትኪ ኩሉ ዓንዩ እንትኾስኪ ኣበይ ከይዱ። ፍትዋት ተኸታተልቲ ህድሞና ነባሪት፣ ከምዚ ትሪኡና ዘለኹም ምስ ስድራ ቤት ተስፋይ ኣብርሃም ምስ ክብርቲ በዓልቲ ቤቱ ተበርህ ምሕረተኣብ ኢና ዘለና። ኣዝዩ ምቁር ዝኾነ መዓልቲ ኢና ውዒልና። ሓንቲ ሕቶ ግን ኣላትኒ ንተስፋይ። እንታይ ሰሚዐ ነይረ? ብስምካ ካልኦት ሰባት፣ ውልቀ ሰባት ማለት እዩ፣ ኣነ ተስፋይ እንዳበሉ ነቲ ዛንታ ዘዕልሉሉ ሰባት ኣለዉ። እዚ በጺሕካ ይፈልጥ እዩ ንዓኻ ብትኽክል። ስለዚ ከመይ ትሪኦ ንስኻ? እዋ፣ እቲ ገሪመኒ ኣነ፣ ደይ ንስኻ ሲ እንታይ እሞ ትርጉም ኣለዎ ተሓቲትካ ብኡ መልሲ ክትህብ ኣይትኽእልን ኢኻ። ምናልባት ትፈልጦ ስለ ዝኾንካ ነቲ ታሪኽ ወይ ከዓ ነቲ ሰብ ስለ ትፈልጦ ኢልካ ግዜ ምስ ግዜ ግን ነዊሕ ከይከደስ ክትፍለጥ ኢኻ። ወላ ሓንቲ ኩሉ ሰብ ኣብዚ እዩ ዘሎ ማለት ተስፋይ ከዓ ኣብዚ እዩ ዘሎ ብኣካል ተስፋይ። ተስፋይ እውን ብኣካል ኣብዚ ስለ ዘሎ ሲ ወላ ሓንቲ ኣነ ግን ንባዕለይ እታ ሓደ ክልቲኦም እቶም ደቂ ባጽዕ እቲ ሓደ ኣብዚ ናይ ፎርቶ ዘሎ ናይ ምክልኻል ናይ ፈለኛ እሞ ኣብኡ ተመዲቡ ነይሩ መጀመርያ። ኣብኡስ ኣነ ተስፋይ ኢልዎ የዕልሎም ጸኒሑ። እክብ ኢሎም፣ "ንስኻ ኢኻ ውጻእ መዓት" ገለ ብልዎ። ሕጂ ኣጋጣሚ ሓደ ቤተሰበይ፣ "ሄሎ፣ ሻምበል፣ ንዓና ኣብዚ ኣሎ ተስፋይ" ገለ። "እንታይ እዩ ተስፋይ? እንታይ ዝኾነ እዩ?" ከምዚ ኢሉ ትርአ ናይ ቅብጸት ገለ። "ዋ፣ ተስፋይ ሓወይ" ገለ ኢሉ እናጎየ መጽእ። ካሊእ ሰብ፣ "ዋ፣ ኣበይ ኣሎ?" ብሎም፣ "እታ ሄለካ እዚ" ይብሎ። ተኣኪቦም እዮም፣ ኣኪቦም እዮም ሰምዑ ናይ ነይሮም። ኣጋጣሚ ቤተሰብ ካብኡ ጸኒሑ። እዋ። ንዓኻ ዝፈልጥ እዩ። እዋ፣ ወዶ ተኩኖ በይኑ ቆመ። እዋ። ሕጂ ንዓሞ ሓወይ ገለ ኢሉ ፍልይ ኣቢሉ ወሲዱ፣ "ባ፣ ተስፋይ ንዓይ ሓወይ እዩ። ንስኻ ግን ተስፋይ ኣይኮንካን፣ ስለምንታይ ከምዚ ትብል?" ምስ በሎ፣ ወዲ መልሲ ስኢኑሉ ሰንቢዱ። ሓደ ኸኣ ኣብ ኩሉ ኣጋጣሚ ኸኣ ባጽዕ ናይ ግንቦት ክስታይ እንዳገበሩ ከለዉ በዓል ኦርዮን ሳልሕ ተዛረብዋ ዘረባ ብኦም ዝመጸትኒ መንገዲ ወዲ ስራሕና ሜሮን ሚካኤል ዝመጸትኒ እያ። ኣብ ሳዋ ከይዶም ሲ ከምዚ ኢሎም ረኺብናዮ ተስፋይ። ስለምንታይ ብዛዕባ ናይ ካልእ ታሪኽ ንዛረብ ናትና ታሪኽ ከሎ ኢሉ ጌጋ ኦርዮን ስእሊ ሂብዎ። እዋ፣ ከምኡ ኢሉ ኦርዮን ከኣ፣ "ዋ፣ ኣነ ተስፋይ" ኢልዎ ኣብ ሳዋ። "ዋ፣ ተስፋይ፣ ዋ። መን ተስፋይ? ከምዚ ከምዚ ኣመሰለት ናይ ቅብጸት ድረ ክንቅበር ዲና ዝብል ሰማይ ሓፍተይ" ዝብል። ሰንቢዱ ኦርዮን ሕጂ ንዓይ ኣይፈልጠንን ተስፋይ፣ ናይ ብሓቂ ተስፋይ ኣይፈልጦን እዩ፣ ግን ክኣምኖ ክኢሉ የዕሊሎሞ ዘይፈልጦ። ስለ ዝኾኑ። እዋ። ሽዑ ክሳብ ብዙሓት ሰባት ዝነበሩ ኣጋጣሚ ጋይሽ ዕዱማት ኣጋይሽ ዝነበሩ ኢዱ ጥቓ ጥቓ ኣቢሉ ማእኸል ሓንሳብ እዚ ሰብ ሓደ ሰብ ጋሻ ሒዘልኩም መፂአ ኣለኹ ከላልየኩም ኢሉ። እዚ ከምዚ ኢሉ ድረ ተስፋይ ኣብርሃም ዝበሃል ከምዚ ኢሉ ወዲ ባፅዕ ናይ ቅብፀት ድረ ተስፋይ ሓወይ ክንቅበር ዲና ኢሉ ዝረአ ምስ በልዎ እሶም ዝገበሮ ምቅብባል ገለ ኢሉ ከመይ ዓለ ሰብ የለን ሰንቢዶም ንባዕሎም። ሃንደበት ኮይኖም እቲ ኣብ ምስኦም ዝነበረ ብቐረባ ክገብርዎ ዝኽእሉ ገይሮምሉ ነቲ ሰብ እቲ። ዳሕራይ ኦሬን ሳላሕ ባፅዕ ምስ ከደ ቅድሚ 2 ዓመት ግንቦት ከምዚ ኢሉ ኣዕሊሉ ክሳብ ብኸማታ ዘረባ ከዓ ኮለላ መፂኣትኒ። እዚስ ደይ ምስልኻ ትርጉም የብሉን። ናይ ብሓቂ። ሓሶት እቲ ዘረባ ግን ቀጻሊ ስለ ዘይዝረብ፣ ከምዚ ሕጂ ንገብሮ ዘለና ማስ ሜድያ ስለ ዘይተዘርግሐ እዩ እቲ ሓቅነት ክሳይ ዘይኮነ ማለት እዩ። እዋ። በዓል ዛንታ ባዕልኻ ከለኻ ዋንነትካ ናትካ ከሎ እቲ ፍጻሜ ብጣዕሚ ዝገርም እዩ። መዓልቲ ዘይገልጾ ነገር ከኣ የለን። ብሓቂ። ድሮ በረካ ኢና በጺሕና። ፍትዋት ተኸታተልቲ ህድሞና ነባሪት፣ ሕጂ እውን ደጊምና ናይ መወዳእታ ቡን ንቐደም ንብለኩም። ናብ ምዝዛም ገጽና ኢና። ሕብስቲ ነዚ መዓልቲ እዚ ትገልጽ፣ ነዚ ክቡር በዓልና፣ ሃገራዊ በዓልና ትገልጽ ሕብስቲ ንዖም እኳ ኣይትበቅዕን እያ፣ ግን ንዓና ደስ ክብለና ሒዝናያ ዝመጸና ኣለና። ብሓባር ምስ ስድራ ቤት ተስፋይ ኮይንና ክንቆርሳ ኢና። ቅድም ቡንና ክንውድእ። ዝኸበርኩም ተዓዘብቲ፣ እዚ ክዝንቶ ዝጸንሐ ታሪኽ ብኸፊል በሪሂልኩም ክኸውን ተስፋ ንገብር። ንተስፋይ ብዝያዳ ብውልቂ ክትረኽብዎ ንእትደልዩ ሰባት ከኣ ቴሌፎኑ ኣብ ታሕቲ ክንጽሕፈልኩም ኢና። ንሕና ከኣ እዚ ዝተገብረልና እንግዶት ፍሕሹው ኣቀባብላ፣ ኣብዛ ምውቕቲ ፍቕሪ ዘለዋ ስድራ ቤት ምውዓልና ኣዚና ኢና ተሓጒስና። መን ኢኻ እሞ ሽምካ ሽኮሪና? ኣሚና። ኣሚናዳብ፣ ምስ ዓበኻ እንታይ ክትኮን ትደሊ? ንስኺ መን እዩ ሽምኪ? ሩፍታ። ሩፍታ። ክንደይ ክፍሊ ትመሃሪ? ቀዳማይ። እንታይ ክትኮኒ ትደሊ ምስ ዓበኺ? ምስ ዓበኹ ፓይለት። ዋው። በኹሪ ሓፍትኺ ብጥቓኺ ኣላ። ቅረብኒ እሞ። ቅረብና። ናሚተይ፣ ክንደይ ክፍሊ ኢኺ ትመሃሪ? ሳልሳይ። ሳልሳይ ክፍሊ። ምስ ዓበኺ እንታይ ክትኮኒ ትደሊ? ኢንጂነር። ኢንጂነር። ዋይ፣ በቃ። ፓይሎት ናኣሚ፣ ኢንጂነር ሩፍታ፣ ዶክተር ኣሚናዳብ ምስ ስድራ ቤትኩም እዛ ሕብስቲ ክትቆርሱልና ኢኹም። ኣነ እውን ዮኒ ሓፍተይ እዚ ዝገበሩልና ኣቀባብላ ኣዝዩ መሳጢ ዝኾነ ረዚን ዛንታ ክሕልፉልና ዝጸንሑ ብጣዕሚ እዩ ደስ ኢልኒ። ካብዚ ገዛ እዚ፣ ካብዚ ቤት እዚ ውጻእ ኣይመጸካን እዩ። ተኾነ ግን ንሕና ናብ ስራሕና፣ ንሶም እውን ናብ ዋኒኖም ክኸዱ ስለ ዘለዎም ግድነት ኢና ክንከይድ። እዚኤን ንኣሽቱ ቆልዑት ኣሕዋትና ከኣ ከምዚ ክንሪኦ ዝጸናሕና ወረቓቕተን ከኣ ኣዝየን ብትምህርተን ብሉጻት ዝኾና እየን። ብፍላይ ናኦሚን ሩፍታን ማለት እዩ። ንሳተን ትምህርቲ ጀሚረን ስለ ዘለዋ። ስለዚ ንኽልቴኹም ሓዳርኩም ይባርኽ። ንስኹም ከኣ ብደቅኹም ከኣ ብትምህርተን ማለት እዩ ከም ትከሓሱ ከኣ ጥርጥር የብለይን እሞ ደጊምና ደጋጊምና ምሳኹም ምውዓልና ብጣዕሚ ሕጉሳት ኢና። እንኳዕ ናብዚ ጸጋ እዚ ከኣ ኣብቅዓኩም። ምቑራስ ቶርታ ሕጂ ናባኹም እያ። ከም ትሪእዎ ዘለኹም ነዚ በዓል እዚ ዝገልጽ ቶርታ ሒዝና ኢና መጺና ዘለና። ናይ ኩሉ ግዜ ሓፍትና ሰሚራ የማነ ገብረትንሳኤ ፓስቸርያ ማለት እዩ። ፍልይ ዝበለት ነዚ በዓል እዚ ትገልጽ ቶርታ እያ ኣቕሪባትልና ዘላ። ኣወቂባ ሂባትና ኣላ። ስለዚ ስድራ ቤት ተስፋይ ክትቆርሱልና ስለ ዝኾንኩም ንዓኹም ትውክል እያ ተሳኢላ መጺኣ ዘላ። ኦኬ፣ ብጣዕሚ ጽቡቕ። ቅድሚኡ ከኣ ቅድሚ እዛ ቶርታ ማለት እዩ፣ ካብ ህድሞና ነባሪት ካርተሊና ኣምጺናልኩም ኣለና። ንፈንቅል ዝውክል ማለት እዩ። ፈንቅል ቅኒት ሓርነት ዝብል ብሽም ህድሞና ነባሪት። ቀስ፣ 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 ቀስ። ተግደፍ ላሪ። በቃ። ጽብቕቲ ስእሊ ኣላትኩም በዚኣ። ሪኢኹማ? ጽብቕቲ ዶ? ከይተውድቓ ብል። ሕራይ። ሕጂ መደብና ናብ ምዝዛም ገጽና ስለ ዝኾንና፣ ቶርታና ወይ ሕብስትና ክንቆርሳ ኢና። ፍቱዋት ተኸታተልቲ ህድሞና ነባሪት፣ ከምዚ ትርእዩና ዘለኹም ናብ ምቑራስ ሕብስቲ ክንከይድ ኢና። ተስፋይ ኩላትኩም ምስ ደቅኹም ኮንኩም ቆርሱልና ኢኹም። ንባባ ሃፒ በርዝደይ ኢልኩም ኣጣቕዑ። እዚ ትርእይዋ ዘለኹም ከኣ ንባሕርና ትውክል ኩላ ሰማያዊት ብሰማያዊት እያ ገይራትና ዘላ ሰሚራ። ንቑረስ። ከምዚ ትርእይዎ ዘለኹም ዳርጋ ዕለተ ልደቱ እዩ ዘብዕል ዘሎ ተስፋይ፣ ምኽንያቱ ውጻእ መዓት ዝኾነ ተስፋይ ይግብኦ እዩ እሞ፣ እንኳዕ ከምዚ ኢልካ ኣብቅዓካ ተስፋይ ሓወይ። ክብረት ሃበና። ክብረት ሃበና። ክነግረካ ደሞ ካብ ሰብ ከይትሰምዖ፣ ሎምስ ክነግረካ ካብ ሰብ ከይትሰምዖ። ኣሕጺረየ እግሪ እንታይ ድየ ኮይነ ዓርከየ፣ ገዲፈዮ ቤትካ እናቑረረኒ ዓርከየ፣ ገዲፈዮ ቤትካ ተሰኪፈኒ ዓርከኒ፣ ታዩ ዝመላለስ ብድሕሪ ዓርኩ ኢሎምኒ። ፍቱዋት ተኸታተልትና፣ ንስኹም እውን ኣኣብ ዘለኹሞ ንቐደም እናበልና ኢና። ጥዑም ዶ? ምሳና ክትቋደሱ ብኽብሪ ንዕድም። እዚኣ ተዕብየኒ መዓት እያ። ጌራየት እንተውዒላ ዓቕላ ይጸባ። ብእውነት? ብሓቂ። እዋ። ምሸት እቱ ተይሎ ክዳውንተይ ኩሉ ንሳ ትቕድሞ። ጫማ ተውፀሉ፣ ሰበይ ተቐድሞ። እሰይ፣ ሽኮር። ብጣዕሚ። ዓርከይ ከኣ ባእሰኒ። ሰበየ ከምኡ ኮይኑ እዚ ግዜ ዓርከኒ ከመይ የላይ ትበለኒ ንዓይ እውን እደልየ ዝነግረኒ ወይ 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 ወይ። ብድሕሪኡ ጠፊኡ ከይትብለኒ ኪዳንካ መገዲ ማይ ገይረዮ ቤተይ ገይረዮ ቤትካ ግናይ ከምቲ ከለኻን ግናይ ከምቲ ምሳኻን ከቢድኒ እንዲ ዓርከይ ዝተሓማይ ምዃን። እንታይ ደኣ እሞ፣ እንታይ ደኣ እሞ፣ እንታይ ደኣ እሞ፣ ጽቡቕ ዝሓስብ ተሳኢኑ፣ ዓርኩዩ ዝብል ተሳኢኑ፣ ሓደ ኢና የለና ናብ ገዛ፣ ደሃይካ ኣይትሕተት ከማዛ፣ ነታ ሓቂ ሕሜት ምስ ሰዓረ፣ ገዲፈዮ የጋረይ የሕጺረ። ዓርከይ፣ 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 እዋይ ዓርከይ። ከመይ ኣለኻ ደኣ እምበር፣ ከመይ ኣላይ ትበለ። ፍቱዋት ተኸታተልቲ ህድሞና ነባሪት፣ ኣብ ውሽጥን ኣብ ደገን ዘለኹም ንመላእ ህዝቢ ኤርትራ ርሑስ ቅንያት ናይ ፈንቅል እንዳበልና፣ ስድራ ቤት ተስፋይ ከኣ ብጣዕሚ ኢና ነመስግነኩም ከምዚ ኢልና ምሳኹም ምውዓልና። ህድሞና ነባሪት ሽሕ እኳ ምስ ንዓኹም ዝበቅዕ ኣይኹን፣ እንተኾነ ግን ህያብ ሒዛትልኩም መጽያ ኣላ። ከም ገጸ በረከት ማለት እዩ። ሓደ ኩንታል ጣፍ ሒዝናልኩም መጺና ኣለና፣ ክነእትወልኩም ኢና። ብጣዕሚ ኢና ነመስግነኩም ከምዚ ኢልኩም ከኣ ስለ ዝተቐበልኩምና። ፍሕሽዋት ኣዚኹም ደስ ትብሉ ምስ እዞም ምጭዋት ደቅኹም። የቐንየልና። የቐንየልና። ንሕና እውን ብጣዕሚ ኢና ነመስግን። ዝገበርኩምልና ሓገዝ ብጣዕሚ ኢና ነመስግን። ስጋናኹም ይባረኽ። ዕድመን ጥዕናን ይሃብኩም። ኣሜን። ንዓኹም ከኣ ዕድመን ጥዕናን ይሃብኩም። ኣምላኽ ሓዳርኩም ይባርኸልኩም። ኣሜን። ጸጽቡቕ ናይ ደቅኹም የርኢኹም። ኣሜን። ደጊምና እንቋዕ ነዚ ጸጋ እዚ ከኣ ኣካፈለኩም። ንሕና እውን ብጣዕሚ ኣነ ነዛ መዓልቲ ህንጠያ እየ ነይረ። ብሓቂ ካብ ድምር 10 ዓመት ናይ ገርና ኣለና። እወ። መዓስ ኢና ከምዚ ኮይንና ቀሪብና ንዛረብ ደመስግነሉ መዓልቲ፣ እዚኣ መዓልቲ ኣኺላ። ኣምላኽ የመስግኖ፣ ንዓኹም ከኣ ብድሕሪኡ ማለት እዩ። ቴንኪ ብጣዕሚ፣ ብኣምላኽ ረኸብዎ። ተም ልዕሊ ኢኹም ኢለ። የቐንየልና። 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 ንሕና ኢና ብጣዕሚ ነመስግነኩም። የቐንየልና። ሓቂ ዘረባ ከምዚ ኢልና ምውዓልና ካባኹም ብዙሕ ታሪኽ ኢና ሰሚዕና እሞ ደጊምና ደጋጊምና። ከይዱ ስልማትኪ መልስለይ ብቓላትኪ ኩሉ ዓንዩ እንትፎስኪ ኣበይ ከይዱ። ፍቱዋት ተኸታተልትና መደብና ኣብዚ ንዛዝም። ናይ ነዊሕ ዓመታት ሕቶኹም ዝነበረ ተስፋይ ኣበይ ኣሎ ወይ እውን እቲ ኣብ ቅያ ናይ ቅባጸት ዝነበረ ተስፋይ ኣበይ ኣሎ ወይ ከዓ እዚ ቆልዓ እዚ ኣበይ ኣሎ ትብልዎ ዝነበርኩም ተመሊስልኩም ክኸውን ተስፋ እንዳገበርና የቐንየልና። ህድሞና ነባሪት። ደጊምና ምስዞም ስድራ ቤት ኣብ ካልእ ምዕራፋት ዓወት ናይ ደቆም ክንራኸብ እንዳተተስፈና ኢና ንፋነዎም ዘለና ዝኸበርኩም ተዓዘብቲ። ደጊምና ኣዚና ኢና ነመስግን። ህድሞና ነባሪት። ከይዱ ስልማትኪ መልስለይ ብቓላትኪ ኩሉ ዓንዩ እንትፎስኪ ኣበይ ከይዱ። እሺ፣ ቻው ደርስቲ። ነመስግና ኢና። የቐንየልና። ነመስግና። ብጥርሲ ጓይላ ሰምሃር ክትከላ ብመሬት ብባሕሪ መእተዊት ሓሪ ጭብጥ ንጥዋለ ድቕድቕ ርእሲ ምድሪ ዓጋት ዘይብልካ ንኹሉ ትኣሊ ፈንቅል ኢሎምኻየ።